سلام تخطات ناز channel كما يتخونوا تبوكت كونوا ناي وترو تمنيتنان باغنانيو لومون كم وترو وانا ون أقداسن كالتيف زكاير زلو بوليتيكاوي وتهدراوي قطباوي كالا كايداني عالمنا كنركن فتنينا زا فيديو زياون أبقداس مدرخ يزقبرا زلوغو منالبات نزيا فيديو خي وداخو خلوغو زكاير نقرات كلوني خليو مستيقل طافنا نقرات زقاتم زلو لايك قبرو شير قبرو ريتوهم قدفو نايلو معرسي كم وترو بتي عبيت عرسات كنجمرا لكمينا أبزوبانا جن بزع زقات من زلولو نخلو أحد كنريوينا مجمر يا بس عبيت زينات نجمر. Let's go. Talks, one break, closed rooms in Geneva, and the world is still waiting for clues. Will it be peace or war in Iran? The suspense continues. American and Iranian teams are in Geneva. They're holding the third round of indirect talks, and indirect is the key word here, because the Americans and the Iranians are not sitting across the table and talking directly. They're not talking. إلى إسران شو عتن ورح تلته إسران شدشتن نزا فيديو نقبر اللعب زلنا معتي أبزا ساعد نزا فيديو أبز جمر اللعب زلوا تكوينات هاي جمرنا له تكوينات أمونغو أمريكان إيران كجمر مخانقن مالت قمت هذا يكون ناب شبو درجة بس حلو سلامتايكم نبلا لنا درو ملكتاتنا تكوينات كم زجمر هاجرات زيجاتاتن بهتوس كوتو كأزا جمرنا له بأمريكا جمر أمريكا زيجاتاتا أنقول لايك بإسرائيل نخوتو اتوم ناي اقدس زي كونم اقدس سرح زي بلوم وين امرجنسي تفلخو زي بلوم ابتنا امريكا امباسي خنا بكالو كاب اسرائيل بولت اوف كوت خمزلو تعزيز له تشاينا ون انتخونت من البات ابزن ايران اي بوغن تشاينا استقبرت متنقطع كنريا نخل كلتا نغار كتعازلكم سلازخونك there was this where was that indication here so US embassy in Israel currently evacuating na America embassy of Israel زيغتاتو ويون ستاف ناتو توم ني emergency زيدليو كوتس وقد عزيز اللو بهزوت China called it own citizens living Iran سلازي China دما نزيغتاتا كاب إيران هوتو عزيز الله major Israeli cities have opened bomb shelters عبيت كتماتات نا إسرائيل نتي كاب ميسايلات كاب كالن مهدمي زتقملو bomb shelters بحال كفيتنا اللوا مغنياتو بيو نجر كلهم سلزغل وانا حدا كابتا قداس زنبري نانا ناي هندي برايم مينستر مغشانا تنيرو سو مغشو وديو سلتملته now pretty much اتكوينات كجمر كم زغلي زنقر زلو عندنا IDF soldiers called up for air defense services سلازي سراويتناتهم دما air defense system تسويعهم علو يبحلالو سلازي ني كوينات زنفت بزو حبريتا مرلنا تي شمغلنا نغلن زبال زلو Iran delegation has left Geneva and it's heading back to Tehran. Talks rapid with both sides agreeing to meet again in Vienna next week. سلازي اتي اب جنيفا زغبر زنبر زررب ولا قتسفا زنبرو معزن انتراي زخونه زيچبات ነገር ግን አይነበሮን ስለዚህ አሜሪካ አመንጎ ንዑገዲፋ ናብ ኩናት እንተቀየረቶ ዘገርም ከውን አይከልኒ ምክንያቱ መጀመሪያ ይኮን ከምትገብር ዘላ ጎን ጎን ከምዚ ኢሉ ናሃሎ ከሎ ሓንቲ አገዳሲት ምዕባለ ነራ ኣብዚ ዝነግርዋ ዘሎ if I can find it I'll send it to you yeah ነዚያ ጽንህለ ከነግረኩም ምክንያቱ ብዙሕ ነገራት ንሰምዕ ስለ ዘለና ገለ ካብቲ ኣብቲ ዘረባ ዝተገበረ ነዚ ኩናት እዚ ኩሉ ግዜ ከነስተውዕል ኣለና መን ዝደልዮ ኩናት ከም ዝኾነ ደጊምና ደጋጊምና ንህዝቢ ክንነግር ኢና ምክንያቱ ኩናት ናይ ኢራቅ ክጅምር ከሎ ናይ ኣፍጋኒስታን ክጅምር ከሎ ካልእ ኩሉ ኣነ ይርከብ ኩሉን ማለት ኣይርከብ ኩሉን ክብለኩም ሚድያ ይነበርኩን ብቐረባ ክከታተሎ ድማ ዓውድናተ ነበረን እዚ ኩናት እዚ ግን ብቐጥታ እናጀመረ ከሎ እቲ ምክንያታት ናቱ ብሙሉእ ዝተደርደረ ኢና ንርኢ ዘለና ፅባሕ ንጎደ ይኮነ ኮለ ገና ከይተጀመረ ከሎ ዓለም ነዚያ ክትሰምዕ ዘለዋ ዝበሃል ዘሎ away from being about 90% of having the enriched uranium for an atom bomb. We're being pushed into war by Benjamin Netanyahu. Let's just be honest about what this is. It's not about Iran's weapons. It's about Israel's ambitions. He's been saying the same thing for years, Tucker, trying to bait us into this. Only the United States can lead this vital international effort to stop the nuclearization of terrorist states. But the deadline for attaining this goal... كم تريوم زلهم عبيتي media personality ناي ماغا make America great again. دونالد ترامب ናብ ስልጣን ዘምጾ ማጋ ዝበሃል ዌይቭ ወይ ምንቅስቃስ ነበረ እቶም ኣብ ቅድሚት ነቲ ጽልዋ ሼፕ ዝገብሩ ዝነበሩ ሜገን ኬሊ በቲ ሓደ ታክ ካርልሰን ድማ በቲ ካልእ ክልቲኦም ኣዝዮም ዓበይቲ እዮም እንታይ ይዛረብ ኣለዉ ኩናት ናይ ኢራን ህዝቢ ኣሜሪካ ይድግፎን እዩ ህዝቢ ኣሜሪካ ጥራይ ይብል ኣለኹን የማናይ ክንፊ ፖለቲካ ወይ ሪፐብሊካን ቤዝ እውን ኣይድግፎን እዩ ስለዚ እቶም ዓበይቲ ፕሮሚነንት ናይ ሪፐብሊካን ቤዝ ሚድያ ዝነበሩ ሓደ ካብቶም ዓበይቲ
ቻርሊ ከርኪ ተቐቲሉ ቶም ተሪፎም ዘለዉ ድማ እዚኦም ክልቲኦም ኬንዲስ ኦውን ኣላ ሜቢ ሰለስተ ኩላቶም ነዚ ኩናት ናይ ኢራን ኣይደልይዎን እዮም ዘለዉ ምክንያቱ ካብ 1996 ክሳብ 2025-26 ነተንያሁ ኢራን ክትረማ ኣለዋ ጥራይ ዝብል ነይሩ ኒኩለር ማዕቢላ ኒኩለር ቀሪባ ሶምን ተሪፍዋ 2 ሰዓት ተሪፍዋ 2 መዓልቲ ተሪፍዋ 2 ወርሒ ተሪፍዋ እናበለ ነዞም ኩለን ሃገራት ዓረብ ዝወደአን እሱ እዩ ስለዚ እዚ ኩናት እዚ ኢራን ኒኩለር ስለ ዘለዋ ኣይኮነት ወይ እውን ናብ ኒኩለር ስለ ትኸይድ ዘላ ዘይኮነ ነተንያሁ ዝደልዮ ኩናት ስለ ዝኾነ ኣሜሪካ ድማ ኣብ ትሕቲኡ ስለ ዘላ ድሌቱ ይገብር ስለዚ እንታይ እዮም ዝብሉ ብዘረባ ዶናልድ ትራምፕ ክገብሮ እዩ ኩናት ተገዲዱ መን ከም ዝገደዶ ግን ህዝቢ ኣሜሪካ ክፈልጥ ይግባእ እዩ ዕላማ ዘሎ እምበር ሕጂ ተዛሪቦም ንዶናልድ ትራምፕ ስጉምቲ ውሳነ ናቱ ክቕይር ከም ዘይክእል ይፈልጡ እዮም ምክንያቱ ኩላ ኣብ ኣሜሪካ ብዝዋን እዚ ሓደ ኩሉ ሰብ ዝተረድኦ ግን ክዛረቦ ዝፈርህ ወይ እውን ዓዊሉ ክበኽየሉ ዘይክእል ጉዳይ ኣሎ ፖለቲካ ናቶም ንጥቕሚ ኣሜሪካውያን ዘይኮነ ብካልኦት ዝተታሕዘ ምዃኑ ዳርጋ ኩሉ ሰብ ኣሚን እዩ እቲ ቀደም ኤቫንጀሊካል ቸርች ዝበሃል እዞም ናይ ኤቫንጀሊካል እምነት ናይ ክርስትና ዝኽተሉ ጴንጤ ክትብሎም ትኽእል ካልእ ክፋላት ኣብ ኣሜሪካ ፖለቲካ ዓብ ፅልዋ እዩ ዘለዎም እስራኤል ድማ ነዚኦም እያ ሒዛ ነይራ በዚ መንገዲ እዚ ገይረያ ነቲ ኩሉ ዝገበረቶ ኣሜሪካ ከም ትድግፋ ትገብር ነይራ እዚ በይዚ እዚ ተነቃኒቑ ኣሎ ሪፐብሊካን ድማ ኩሉ ግዜ ትንውግእ ኩሉ ግዜ ንክቕፅል ዝገብር ዝነበረ እዩ እሳቶም እውን ነዚ ጉዳይ ዝተረድዮሞ ኣንፃሩ ክዛረቡን ክቃለሱን ጀሚሮም ኣለዉ ስለዚ ምናልባት እዛ ሕጂ ትግበር ዘለና ኢራን ኩናት ሓንቲ ነገር ጥራይ ክትርዳእና ትኽእል ዝበሉ ይበሉ በዓል ኣድዮም ይፈልጡ እዚኣ ጥራይ ንግበራ ኢሉ እዩ ነተንያሁ ዝገብራ ዘሎ እያ ኮይና ዘላ ሕሉፍ ሓሊፍዎም ኣሜሪካውያን ነዚ ኩናት ክሳዕ ክንደይ ፀሊኦም ከም ዘለዉ ኣብዚ ስምዑ know from my sources in the Navy that sailors actually took undershirts and stuffed them into the toilets to cause them to back up. What? I know that the So crew that's is true. very, very unhappy with being at sea now for 10 months. And before this is over, it will have been a year. They went to Suda Bay. I think they tried to address some of this. እንታይ ዝብል ዘሎ ኣብዚ እንታይ ይብሉ ኣለዉ እዚኦም ኩሎም ፕሮሚነንት ናይ ፖለቲከኛታትን ናይ ፖለቲካ ፀለውትን ናይ ሚድያ ፀለውትን ናይ ኣሜሪካ እዮም ኣሜሪካውያን ካብቲ ሕሉፍ ነቲ ኩናት ፀሊኦሞ ዘለዉ ደረጃ ጥራይ ነታ ዝዓበየት መርከብ ናቶም እታ ጌራልድ ፎርድ ትበሃል ምናልባት ኣብዚ እንተላ ከሪአኩም እታ ንኩናት ተዳልያ ዘላ ድብልዋ ዘለዎ ዓባይ መርከብ ናቶም እንኮላይ ንሳ I wish I can find it somewhere እንተረኺበያ ከበኩም እየ ምክንያቱ this is very very interesting ክሳዕ ክንደይ ነቲ ኩናት ጠጠው ንምባል ስጉምቲ ርሕቀት ይኽየድ ከም ዘሎ እዚ ኩናት እዚ ኣይደልይዎን እዮም ዘለዉ ግን እቲ ፖለቲካ በቲ ንሶም ዝደልይዎ መንገዲ ክኸይድ ከም ዘይክእል ስለ ዝተረድኦም እንታይ ገብሩ ይፍትኑ ኣለዉ ሳቦታጅ ደይ መደይልካ ነቲ ኩናት ጠጠው ንምባል ዝግበር ዘሎ ስጉምትታትን ውሳነታትን ኢና ንርኢ ዘለና wish I can find that one but unfortunately ኣብዚ ጥቃ የላን ክረኽባ ይከኣልኩን ኣለኹ ኣብ ካልእ ግዜ ከም ፃልኩም ክፍትነ ሓንቲ ነገር ከይራኹኹም ብዘረባ ጥራይ ክሓልፋኻ ከምኡ ዓይነት ድሌት የብለይን Since the Iraq War. U.S. already has the USS Abraham Lincoln in the ከም ንሪኦ ዘለና እዚ ዓባይ ጌራልድ ፎርድ ትበሃል ናይ ኣሜሪካ መርከብ ኩናት እያ ነዚኣ እያ እቲ ስዌጅ ሲስተም ናታ ካብቲ ሽቓቓት ተፈላለየ ናይ ዝንቀሳቐስ ጉዳይ ናታ ከም ዝበላሾ ንሱ ድማ ካሚቻታት ሰጊዶም ጠጠው ከም ዝብል ገይሮሞ ማለት እዩ ስለዚ ሓደ ብዝከኣሎም ነቲ ኩናት ጠጠው ንኸብልዎ ዝወስድዎ ዘለዉ ስጉምቲ ኢና ንሰምዕ ዘለና ብርግፅ እዚ ኩነታት እዚ ብቐሊሉ ጠጠው ክብል ዝኽእል ወይ እውን ሓደ ወይ ክልተ ስለ ዝፈተኑ ጠጠው ከብልዎ ይኽእሉ እዮም ክንብል ኣይንኽእል ኢና እንተወሓደ ግን people are trying ይፍትኑ ኣለዉ ጥራይና ንብል ዘለና ፈተነታት ይካየድ ኣሎ ስለምንታይ እዚ ኩናት እዚ ይደልይዎ ስለዘየለዉ ብዝኾነ በቲ ኮይኑ በቲ እቲ ኩነታት ናበይ ገፁ እዩ ዝኸይድ ዘሎ እንድሕር ኢልና ኣሜሪካ ናብ ኩናት ገፃ ትኸይድ ዘላ እዩ ዝበሃል ዘሎ ምናልባት ነዚ ኩናት ክቕይር ዝኽእል ሓንቲ ብዚያ ዝፀሓፍዋ ክንሰምዕ ንኽእል ኣብዚኣ ስምዕዋ እስከ group as a hornet's nest with they have the ability to defend the nest and they have the ability to defend themselves against conventional missiles, surface to surface or air to surface missiles. But hypersonics move faster than the speed of sound. And there's no clear defense against a hypersonic missile. The Iranians have them. They've purchased them from the Chinese. They've also purchased them from the Russians. We actually don't have hypersonics yet. We're still in development on ours. They're not terribly difficult to make, but they take time. ሕጂ እዚኣ ሓንቲ ካብቲ ነዚ ኩናት እዚ ምናልባት ዘረባ ጥራይ ክትከውን ትኽእል እያ ግን ኣብዚ ኩናት እዚ ኣሜሪካ
ولا بعبيو أمريكا خطعوتها أمريكا خمس تقبريها زبل بروباغندا انتلو إيران شوك كتسنبدا كم تخل زغلص حبريت الله كتسنبداس كم تخل إذا ما انتايو كابز زبلو زلو هايبرسونيك ميسايلس كاب تشاينا غزي الله كم كاب راشا غزي الله يزبال زلو ناو مزي إيران كتغانن يخا غل زبلو سبات الله إيران أبز حلفه ورح شدشت إسرائيل 15 نفس تخيل كينات إسرائيل أبز جمرته إسرائيل سنبيدته اتمقرا استقصى مودا تستفرمه إيران يا أخلن سلاز بلد هيكون إسرائيل سلاز فرهت تفري إسرائيل بوتس دونالد ترامب أن إيران استفلا لمن قد سقط غير نتوكينات توكبلو يا عزيزة مغنياته ولو قبض ميسايلاتنا دروناتنا إيران ممت يوم إسرائيل ديفندي قبرهم تنبره أبا قد سبوتاتات كني هرمون نيرو سلازي تمهر عمتي ككلا غلو سلازي قالو بون تقصيل سقام كمصوم كم زغل لعليد ما اير ديفنس ودينا نيرنا سلا تبعال حجي تملي لي زبال زلو بدا جاين حجون انتخونه هايبرسونيك ميسايلس امريكا بلان إيران راشا اب يوكرين تدغاغا مارياتوميا كوكو اصروا خمزه يقولوا بتي اير ديفنس سمنا امريكا سلازي ناي بحق زي ميسايلات زي ناب ايران تينتلو ني ايران كسنبروا يقوليم حنت زربا ابزون بصحفون قريبان يرا تاريخما دروت ريبورتات ناي امريكا نيويورك بوست بلوز الليو ايران كتجزء كم تخلص جالس حبريتان يرو ابزر ما انتاي بلو قدم حجي امريكا وتهدراو لما تتقبر كلا انتاي امز قبرو مس تشاينا وقن تحرقيرنا بخمي كن واقع نخليلهم كل جزء لما مدي كايديوم سلازي نتحدى كم تشاينا يقبرو نتكفال ناي سراويتهم نتحدى لما كم امريكا غيرومو سيميليشن نتكوينات دمسل يقبرو ام نفسه كيف يقبرو سيميليشن ويكون هايبوثيتيكال بحق ذا يكون نعوز مثل تريننج كوينات امريكا تسعر إذا عباي مركب كينات ناتهم تاع جيرالت فورد تبهل دما تتحل سلامتاي تشاينا هايبرسونيك ميسايل سلازلو ببزحيتو كسمو هريمم يتحل وايم زلو سلازا امريكا they already know زي ميسايلات زي ناب امريكا ناب ايران اتين تولو ميبي اياتون هلو خول ميبي بصحن كل خل السن تولو قينو حدغا كوردوم كم زخل فلتيهم ግን السن فلتو تقدينو يمزاتو زلو يزبال زلو I mean this is very crazy ምናልባት ነቲ ኩናት ናቶም ንሽተይ ከማን ኣብዚ እንታይ ብሎ ኢራን ቁርብ ትለይ ገለ ካብቲ ዝስማዕ ዘሎ ከሰንብሎም ዝኽእል ኣሜሪካ ሓንቲ ኣዝያ ክብርቲ ድሮን ናቶም ክሳብ 230 ሚልዮን ዝዋጋ ትሪቶን ትበሃል ድሮን ናብ ኢራን ገፃ ምስ ከደት ጠፊኣ ይብሉ ኣለዉ እዚ ከዓ claims point to Iran electronic warfare system as a cause of the crash ስለዚ ሓንቲ ኣዝያ ክብርቲ ናይ ስለያ ድሮን ናይ ኣሜሪካ ኣብዘን ዝሓለፈ መዓልታት كم زتفقت كم زودقات يزمن زلو ميديا جن كزاربلي مرتني بلو إزدما حنت حطوا بزاك وكمية we're not gonna speculate نقرأت شفتوا زي بلون قانين دلنا listen to this one is just reported and what they're reporting is that Iran is very close to a deal with China to purchase anti-ship cruise missiles. This of course is just as the United States is getting ready to deploy a vast naval force or already has to the Iranian coast ahead of a possible attack on Iran. It's a little off topic, but Victor, would you comment on this for us? Because we're talking about Chinese, they're called CM-302 missiles, described as supersonic missiles. They have a range of about 300,000 kilometers. They're designed to evade. كم نريد زلنا أبزون تزاري بملون يروم تايم زبلو زلو تشاينا ني إيران كشت الله قال كابتي حيال زبال الميسايلات كشت الله كم زخانتي نقر نيرو نعم أجي ينقر نيرو بر تفتشي مزبل حبري تايل نابزي سلازي هذا سب كنقر كله هذا يو تفتشي مكون كله دم كاليو من البعض تفتشي مون مستيريو أبز حدا فون فيديو ريبورت غير لكم نيره هذا إسرا أسرت حمشة زخنا نفرتس أنتنا تشاينا رادارن حبيين كاب تشاينا تبقيسنا بإيران بس يعني رنزبل حبريتها نيرو بس تستي all these speculations أمو داتا ميت نسي تحكي إلا 45 خلينا أتدخلوا جن كم زلهم زنقر زلو China غد ليت على وادي كمنا كتب نزبل كازي نا China exports really low down to almost the surface of the water and then can rise again. Did I say some 300? Yes, kilometers. Victor, what do you make of this? What should we think of this? What does it say? Thank you very much. Both China and Iran are two fully independent countries with their sovereignty. And there is no international law which prohibits China and Iran to engage with each other in commercial transactions. And China happens to produce some of the most sophisticated. بحفشة إيران China كلتا دولوين هجراتين كلتين دماس بوزم دنازلوانين
ንክልቴን ደርብሕ ክሳብ ዝኾነ ሓያል ንግዲ ዘለዎን እዮም ስለዚ ቻይና እዚ ሚሳይላት ትብሎ ዘለካ ኣለዋ ተዓቕሚ ኣለዋ ምስ ኢራን ድማ ትነግድ ሃገር እያ ስለዚ ክሸጠላ ተኽእለሎ ይብል ሸይጣትላ ኣሸጠትላ ኢሉ ግን ኮንክሉሲቭ ዝኾነ ወይ ውዱእ መልሲ ኣይብን እዩ እዚ ኩሉ ቲዮሪታት ንሪኦ ዘለና ኣብ ኣዝዩ ሴንሲቲቭ ዝኾነ ግዜ ከም ዘለናን እቲ ዳርጋ ኩናት ክጅምር ዶ ይኸውን ኣይከውን ዝብል ዝነበረ እቲ ተኽእሎ ፕሮባቢሊቲ ይብልዎ እቲ ፕሮባቢሊቲ እናለዓለ እዩ ዝኸይድ ዘሎ እናለዓለ ኣሜሪካ ኣመና ገጅፍ ወታደራዊ ሓይልያ ናብ ኢራን ኣፀጊዓ ዘላ መዓት ገንዘብ ድማ እዩ ዝበልዓ ዘሎ ክቡር እዩ ዝኩሉ ወታደራዊ ሎጂስቲክስ ትገብሮ ዘላ ስለዚ ክንድዚ ዓይነት ሚልዮናትን ቢልዮናትን ገንዘብ ተጥፍእ ዘላ ሳክት ንመናወራ ንምድሃልን ጥራይ ክኸውን ኣይክእልኒ ዝብል ድማ ካልእ ዓይነት መደምደምታ እዩ ዝብፃሕ ዘሎ ምናልባት ነቲ ዞባቲ ካብ ሕማቕ ናብ ዝገደደ ዝበሃል ዘሎ ቻይና ብዙሕ ግዜ ንኣሜሪካ ቻለንጅ ትገብራላ ንብል ኣለና ኣሜሪካ ግን ስቑኢላ ንቻይና ድሌታ ክትገብር ገዲፋታ ኣላ ማለት ኣይኮንን States is pouring billions into one mission, spying on China. The Pentagon has reportedly allocated an additional $12.6 billion specifically to sharpen America's surveillance of China's military maneuvers, submarines, and satellites. And this is not just routine spending. According to a Bloomberg report, these funds were cleared by the US Congress outside the normal budget cycle. Fast-tracking intelligence upgrades aimed squarely at Beijing's expanding military footprint in the Indo-Pacific. Let's just break this down for you. ስለዚ ከም ትሪእዎ ዘለኹም እዚ ጉዳይ እዚ ካበይ ናበይ ይኸይድ ከም ዘሎ ኣሜሪካ ተወሳኺ 12 ቢልዮን ዶላር ኣብቲ ናይ ስለያ ፕላን ንቻይና ወታደራዊ ቅልፅምናታ ንምስላይ ካብቲ ኖርማል ባጀት ወፃኢ ተወሳኺ 12.6 ቢልዮን ሰሊዓ ኣላ ስለዚ ኣብ መንጎ እዚኦም ክልተ ሓይልታት ዝግበር ዘሎ ውድድር ዝለዓለ ደረጃ ይደይብ ዘሎ ኣብ ዝለዓለ ደረጃ ተበፂሑ ኣሎ እዚ እንታይ ዘርእየካ እቲ ናይዞም ክልተ ሓይልታት ውድድር ንዝመፅእ 10 ዓመት 20 ዓመት ፖለቲካ ናይ ዓለምና ብኡዩ ሸይፕት ክኸውን ድሕሪ ካልኣይ ኩናት ዓለም ካብ 45 ክሳብ 9 ከባቢ 60 ዓመት ወላ 50 ዓመት 45 ዓመት ሙሉእ ብሙሉእ ኣብ መንጎ ክልተ ብሎካት ዝግበር ዝነበረ ንፖለቲካ ናይ ዓለምና ዶሚኔት ገይርዎ ነይሩ ሕብረት ሶቪየትን ኣሜሪካን እዞም ክልተ ሓይልታት ግን ተዛናቐ ሓይሊ ነበሩ ብፍላይ ካብ ሰብዓታት ጀሚሩ ሕብረት ሶቪየት ናደኸመ ዝኸይድ ነይሩ ሽማዊ ጥራይ ነይሩ እምበር ክንዱ ዝኣክል ምስ ራሻ ምስ ኣሜሪካ ዝወዳደር ቁጠባ ይነበሮን ቴክኖሎጂ ይነበሮን ንግዲ ይነበሮን ሽርክናት ኣብ ዓለም ኣይነበሮን ስለዚ ሕብረት ሶቪየት ከማን ክንዱ ክምክት ዝኸኣለ እንድሕሪ ኮይኑ ቻይና ሶፊስቲኬትድ ኢኮኖሚ ሶፊስቲኬትድ ሚሊተሪ ሶፊስቲኬትድ ዲፕሎማሲ ኣብ ኩሉ ዓውዲ ፀብለልትነት ዘለዋ ሃገር ምናልባት ንኣሜሪካ ደፍርሆም ዘሎ ሚሳይላት ናይ ቻይና ኣይኮነን we need to understand እቲ game ኣብ ምንታይ ተቐይሩ ከም ዘሎ let's look at this one ኣነ ነዚ ጉዳይ እዚ it's my passion ናይዞም ክልተ ሃገራት ውድድር ክንከታተሎ ካብ 1990 ጀሚርካ ኣብ ዓለምና ዕውታት ዝኾኑ ሃገራት ተዛረብቲ ፖለቲከኛታት ዘለዎም ኣይኮኑን ወይ እውን ሓሰውቲ ፖለቲከኛታት ዝበፅሐ ሃገር ኣይኮነት እንታይ ዳ ኢንጂነርስ ዝበፅሕዎ ሃገራት እዮም ሃገርካ እኹል ኢንጂነራት ዘይተፍርቱ ኮይና ምዕባላይ ትፀበየ look at this one now እዚ ቻርት ሪዎ ዘለኹም ቻይና ኣበይ ነይራ እንተኢልኩማ ኣብ ታሕቲ ካብ ኣፍሪቃ ከባቢ ካብ ኣፍሪቃ ንታሕቲ እያ ነይራ ኣብ ላዕሊ ኣሜሪካ ብፀብለልትነት እዚ ኩሉ ንዓለም ክትመርሖ ከላ ብዝሒ ኢንጂነራት ናታ ዝበዝሑ እዮም ነይሮም ኣብ ድሕሪያ ጃፓን ራሽያ ከም ትሪዎ ዘለኹም ብዙሓት ኢንጂነራት ነይሮም ኣለዋ እውን ጀርመኒ ሳውስ ኮርያ ዩናይትድ ኪንግደም and then China started to move ቻይና ንላዕሊ ገፃ ጥራይ ትኸይድ እዚ ኩሉ እቲ ምዕባለ ናይ ሃገራት ወይ እውን እቲ ቁጠባዊ ጭዋዳ ንዛረበሉ ዘለና ኣብዚ ዝምርኮስ ካብ ዜሮ ተበገሰ ካብ ዜሮ ዝመፀ ፀብለልትነት ኣይኮና ንርኢ ዘለና ኩሉ እቲ ፀብለልትነት ዝረአ ዘሎ መበገስናት እዚ ንኸይድ ናብ 2000 ክንከይድ ከለና ናይ ቻይና እናዓበየ ክመፅእ ይጅምር ኣብ ገለ ኢራን ትሪእዎ ኣለኹም surprisingly ኢራን ኣብቶም ላዕለዎት ደረጃ ኢንጂነር ዘለዎም እዮም ድሮናት ደፍርዩ ዘለው ሚሳይላት እዚ ኩሉ ገዳ ከለዎም ስለምንታይ because they have engineers ብዙሕ ኢንጂነር ተለካ እምንን ጨርቅን ኣላጊቦም ገለ ክፈጥሩልካ ክእሉ እዮም ኢንጂነራት ከተፍርቕ ትክእል ኣለካ ኣነ ከም ሕልምናተ ኤርትራ ኤጁኬሽን ሲስተም ናታ ሞር ናብ ኢንጂነር ዘተኮረ ክኸውን ኣሎ እጅ ኣይን ገለ መፅኡ እዩ ግን ኢንጂነራት ተፍሪኻ ጥራይ ቁጠባኻ ሓያል ክኸውን ዝኽእል ናው እዚ ክሳብ 2005 ረይዎ ቻይና መብራብ ኣይ ነይሩ ንኸይድ ኣብ ከባቢ 2014 ስቲል ኢራን መበል ሳልሳይ ራሽያ ኣብ ቅድሚት ደን ካብ 2014 መን ይመፅእ ካብ 2012 ኣቢሉ መን ይመፅእ ፕሬዚደንት ሺ ምስ መፅኢ ነቲ ጌም ዝቕይሮ ናይ ቻይና
قلطف زخونه exponential لوتي بريزنت شيمس مثلا تمرتناتهم قيروا ناب انجينيرين ناب ساينسن زتكره راي قبره and then how China بتكنولوجي بانوفيشن نزا عالمنا almost ربشات طلع كنبلو نخل درجانا يتصبلتنا بصيحم الله منالبات كم حدا سربة تخاولة وتصقبر زولاب China بهم يوم ديكتاتر شي دبلو ديكتاتر زخون انجينيرات كون هاجرو بساينس تكنولوجي سماي كتكيد يقبرني مال ديكتاتر بهم خيد هاجرو كم غير ديكتاتر تقولين دم مرحبا يوم زبلو تومزبي هاجر كذا مع بلالكا ديكتاتر كمان اي تدليخا توم ديمقراطي هاجر كان بدخلنا زنبرو تقولينهم انتهم كقبرولكا now if we move to 2021 دحر كوفيد تقندص قبلتنا China در دما ابزن تاريخما here we go so more قبلتنا انتي نوتس تقبر كم مجمريا حساب حج راشا ابقدميت يازلا ስለዚህ ራሽያ ምስቲ ኩሉ ፀገማታ ትምህርትናታ ኣብ ኢንጂነሪንግ ዘተኮረይ that's why ወታደራዊ ቅልጽምናታ ሓያል ዝኾነ ኢንፍራስትራክቸር ናታ ወነፍሳት ትኽእል ሃገር ዝኹሉ ገዳታት ናወረዳ ካሎ ኢራን ይኹን ራሽያ ዘቐጽሎም ዝነበረ ኢንጂነራት ስለ ዝነበሮም እዮም ስቲል እውን እንትኾነ በሓል ህንድዮም ንላዕሊ መፅኦም ዘለዎም በር ኢራን ኣብቲ ቶፕ 5 ኣላ ካብ መብዛሕትኦም ሃገራት ኤውሮጳ ኢራን ድኻ ሃገር እዩ ካብ ኢራን ክንመሃር ንኽእል ኢና ስለዚ እዚ ኣስተውዒልካ እንተሪኢኻ እቲ ንሪኦ ዘለና ኩነታት እቲ ንሪኦ ንሰምዖን ዘለና በዚ ክግለፀልካ ይኽእል እዩ ስለዚ ቻይና ኣብዚ እዋን እዚ ልዑል ፀብለልትነት ናይ ኢንጂነራት ኣለዋ ካብዚ ሕጂ ድማ ንላዕሊ ክትከይድ ትኽእል እያ ዝበሃል ዘሎ ካብኡ እዩ ሓንቲ ጥራይ ከርእየኩም ንመራሒ ናይ ጀርመን ልንቀናቦም ጌሽ ነይሩሲ ክሳዕ ክንደይ ኢንጂነራት ከም ዘለዎም ቁርብትለይ ክፋስዕሉ እውን ስለ ዘለዎም ኣቀባብላ ዝገበሩሉ ጥራይ ከርእየኩም ሓንቲ ነይራት ቪድዮ ዌርዝ ናይ ጀርመን መራሒ ኣብኡ ከይዱ ቁሩብ ኢምፕረስ ገይሮም ነይሮም ብበትናቶም ቴክኖሎጂ ገይሮም እዚኣ ፍሬደሪክ ሜርስ ኣብ ቻይና ገይሹላ ብዝነበረ ናይቲ ዩኒትሪ ዝበሃል ካምፓኒ ናቶም ሮቦታት ገይሮም ፅቡቅ ገይሮም ኣሪኦሞ ኣብ ምንታይ ደረጃ በፂሖም ኣለው መራሒ ናይ ጀርመን ድማ ተገሪሙ እዩ ዝበሃል ኦፍኮርስ ዘይገርም ኩነታት ኣይኮነን ሶ ኢፍ ዩ ሃቭ ሞር ኢንጂነርስ then you have እቲ ተኽእሎታት ናይ ሓይሊ ናትካ ድማ እናላዕለ ይኸይድ እዩ ዝበሃል ዘሎ ስለዚ I hope ብዙሓት ኢንጂነራት ከነፍሪ ኣብ መፅኢ ተስፋ ንገብር ሕጂ እውን ኤርትራ ብዓቕማ ኣብቲ ኢንጂነሪን ሓያል ዝኾነ ኣብቲ ቴክኒካዊ ዝኾነ ነገራት ፃዕሪ ከም ትገብር ዝንገረላ ሃገር እዩ ቴክኒካዊ ብቅዓት ድማ ምስቲ ኢንጂነሪን ተገጣጢሙ ክኸይድ ዝኽእል እዩ now there is this story ሓንቲ ጥራይ ከርእየኩም ብኣጌርና ድማ ክንውዲና where was that story በዚያ ጌርና With some breaking news, Pakistan has launched airstrikes against cities in Afghanistan, with the defense minister speaking of open war between the two neighbors. The Pakistani military released these images of strikes it carried out in the Afghan capital, Kabul. Sources say the operation also included ground strikes on Taliban targets. Both sides have carried out attacks and reported a high number of casualties. The latest flare-up was sparked by what Islamabad described as an Afghan cross-border كم نريد زلنا إيران كترميا أبن بلالو زلنا وعلم نيران ما أسوق جمرنا بلات بيلو زلا قدايد ما أمونغ أفغانستان باكستان أبلا أفغانستان حيال زخون سقم تكم زو سدت تنقرالو زد ما كلت باكستان قربتنا إيرانيو سلازي تكويناتنا بتحدنا تصبي وخلو بمبرق أو جندما كوينات جميري بحالالو it's another difficult situation الزوبازي درجة حيال زخانة متقعتي زكاية زلو أمونغو كلت يوم بنفرتن بخالن استسنة حيال كويناتي كايت كم زلو يزنقر I'm going to show you the karta if you see Pakistan Afghanistan كلت ين مس إيران وندوب زلوان هجراتين سلازي كم نريو زلنا زكونتات زي كبيد مدرخ كفتر زخليو درو تكونتات sensitive زلو أمونغو هندن باكستان زلو وتر نفلتينا إيران وتري هجدما باكستان مس أفغانستان إزر زوبازي كويناتون ورا كويناتن كاب قرن أفريقيا زجدديو يعني عبيت هاجرات يوم زبالجن أب تقصاتر ككل زي مسؤاتويهم سلزي again تعادل كويناتنا تصبحها خلقة درو قديمو ويون I don't know نشفان تباهيلو نتميديان أو دايفرت المقواردي I don't know سلزي أبزون حدا sensitive زخونة كوينات تبقيسو اللي بحلالو درو مستوصل نجزيون أبدوب كلواويت أمني روميم هجين باكستان وشتاتيا متقعت كم زكايدت يوزن الجرزلو سلزي علمنا أبكبيد وتريزلو كل زي نريو زلنا نبزو بانا نبكرنا أفريقيا ملس النبل دما
ምስ ዞባና ሓያል ምትእስሳር ዘለዎም ነጥብታት ክንርኢና ምክንያቱ ዞባና ንባዕሉ ማሕበረሰብ ዓለም ዝለዓለ ጥንቃቐ ዝለዓለ መጠንቀቕታት ዝፅሕፈሉን ዛረበሉን ዘሎ እዩ እስከ ናብኡ ንኸይድ ሕጂ ኣተኩሮና ድማ Politics. Some conflicts attract global attention only after they escalate. Others, however, are quietly monitored by major powers long before open confrontation occurs. Across the Horn of Africa, increased security vigilance near the Ethiopia-Eritrea frontier has prompted renewed diplomatic discussions, strategic calculations, and increasing international attention. While officials on both sides have not announced imminent confrontation, the evolving security atmosphere has sparked debate about whether external mediation could prevent tensions from deepening. A recent analysis published by Bloomberg suggests that the situation has reached a moment where diplomatic እንታይ እዩ ዝበሃል ዘሎ ናይ ቀርኒ ኣፍሪካ ሓደ ካብቲ ብተደጋጋሚ ኣብ ወጥሩ ዘሎ ዞባ ስለ ዝኾነ ዓለም ለኻዊ ኣተኩሮ ዘይረክብ ከምቲ ዝግብኦ ኣተኩሮ ዘይረክብ ዋላ እኳ እቲ ኩነታት ናይ ቀርኒ ኣፍሪካ ኣብ ብካልእ መለክዒ ጥኢት ምትኳስ ጥራይ ተሪፍዎ ዘሎ እምበር ኣብ ናይ መወዳእታ ደረጃ ቅልውላዊ ዘሎ እዩ ዝበሃል ኤርትራ ከይሓወስካ ማለት እዩ ንኤርትራ ምንቲ እቲ ነገር እቲ ኢንተርናሽናል ኣቴንሽን ንክረክብ ዝጥቀሙላ ዘለው እዮም ብፍላይ ኣብ ውሽጢ ኢትዮጵያ ዘሎ ኩነታት ዳርጋ ማሕበረሰብ ዓለም ዓብይ ግጅፍ ሄድፎን ገይሩ ምዕቡል ሄድፎን ገይሩ ክሰምዖ ዘይደለየ ኩነታት ኮይኑዎ ኣሎ ሕጂ ኣብ መንጎ ሱዳንን ኢትዮጵያን ዝግበር ዘሎ ለንቀነ ካብ መዓልቲ ናብ መዓልቲ እቲ ወጥሪ እናዓበየ ይኸይድ ኣሎ ኣብ መንጎ ሰራዊት ሱዳን መንግስቲ ሱዳንን ብልፅግና ምስ ዳዕመ ሰሪዕ ዝኸዶ ዘሎ ኣካይዳ ማለት እዩ ኣብ ልዕሊኡ ኩናት ንትግራይ ዝበሃል ዘሎ ናብ ኤርትራ ክዋጋእ ይኽእል እዩ ኣብ ውሽጢ ኢትዮጵያ ምስ ኣምሓራ ዝግበር ዘሎ ኦሮሞ ዝገብሮ ዘሎ ኩሉ እቲ ኩነታት ተሪኻዮ ናይ ቀርኒ ኣፍሪካ ኩነታት ካብ ግዜ ናብ ግዜ እናደየበን እናተበላሸወን ይኸይድ ኣሎ ኣተኩሮ ናትና ናብቲ ቀንዲ ማዕከናት ዜና ዓለም ስሒቡ ዘሎ ኣርእሲ ንስገር War in northern Ethiopia's Tigray region appears imminent. The Ethiopian Federal Forces have launched a massive military buildup surrounding Tigray throughout February. Tigrayan forces have responded with their own deployments throughout Tigray. The mobilizations follow a Tigrayan offensive into disputed areas within Tigray in January, which were the first major clashes between Tigrayan and Ethiopian federal forces since the end of the Tigray War in 2022. Relations between the federal government and the Tigray People's Liberation ሓደ ካብቶም ዓበይቲ መፅናዕቲ ገይሮም ዘቕረብዎ ነዊሕ ፅሑፍ ከም ዝበሃል ዝንገረሉ ኩናት ናይ ትግራይ ኤሚነንት ማለት ልክዕ ከምዚ ኣብ መንጎ ኣሜሪካን ኢራንን ዘሎ ኩነታት ናይ ግድን ኣብ ኩናት ዝኸደሉ ተኽእሎ ኣዝዩ ዓብዩ ከም ዘሎ ዝንገር ዘሎ ኣብ ትግራይ ዘሎ ምንቅስቃሳት ድማ ኣብ ናይ ዝለዓለ ደረጃ ናይ ኩናት ተበፂሑ ከም ዘሎ እዮም ዝነግሩ ዘለው እዚ ድማ ብብዙሕ መንገዲ እዩ ዝንገር ዘሎ ብልፅግና ግጅፍ ሰራዊት ተንቀሳቂሱ ኣሎ ንዑ ዝመጣጠን ድማ ትግራይ እውን ነፍሱ ዝኻለ ምንቅስቃሳት ናይ ሰራዊት ገይሩሎ ስለዚ እቲ ኩነታት ኣብ ዝለዓለ ደረጃ ጥርዚ ናይ ቅልውላው ኣብ ዘለዎሉ ጉዳይ ኣብ ትግራይ ዝካየድ ዘሎ ኩነታት ተረኣና ዝያዳ ነሱ መብርሂ ክበና ይኽእል ቅድሚ ዝተወሰነ ግዜ ዝወፁ ዘሎ ቪድዮታት ካብ ትግራይ ነዚ ይመስል ንብሔራዊ ህልውናና ዝብል መሪ ሓሳብ ዝተሓንገጥዮም ጭርሆታትና ማሕበር ንጨርህ ብሔራዊ ሓድነትና ብሔራዊ ሓድነትና ንሉዓላውነትና ውሳነ ቤት ምክሪ ፌደሬሽን መቀጠልና ጀኖሳይድ ህዝቢ ትግራይ መቀጠልና ጀኖሳይድ ህዝቢ ትግራይ ምሕዝነት ህዝብታት ትግራይን ኣምሓራን ብውዲት ጀኖሳይደናት ኣይናግዕን ሓድነት ቃልሲ ህዝቢ ከም ንሪኦ ዘለና እዚ ኣገዳሲ ምዕራፍ እዩ ሓደ ካብቲ ኣቢ ክርዮን ክሰምዖን ዘይደሊ ነገር እንተሎ ኣብዚኣ እዋን እዚኣ ኩሉ ነገር ድማ ገይሩ መዓት ባጀት ኣፍሲስሉ ብዙሕ ስራ ዝሰርሓሉ ነገር እንተሎ ህወሓት መራሕቲ ሰራዊት መራሕቲ ውድብ መንግስቲ ትግራይ ከምኡ ድማ ህዝቢ ትግራይ ኣብ ሓደ ቦታ ብሓደ ደው ክብሉ ኣይደልን እዩ ነይሩ ነዚኣ ንኸይተጋጥም ኩሉ እዚ ዝግበር ዝነበረ ድራማታት ብፃጥቃኖም በሎ ነታ ፃጥቃን ግደፋ ኣይ ፃጥቃን በላ ዝበሉኒ ሰባት ንሪኢ ኣለኹ ያ ትገልፀ እያ ንሱ ኢልካ ረዳ ኢልካ ካልኦት ኩላቶም ሓዊሱ ንነዊሕ እዋን ኮለል ዘበለሉ ምክንያት እንተሎ ህዝቢ ትግራይ ሓድነቱ ንከፍርስ ፋሕፋሕ ንኸብሎ ንፃጥቃን እንታይ ኢሉ ፃጥቃንሲ ኣብ እንታይ ኢሉኒ ኢሉ ቀደም ኣብ ስልጣን ክመፅእ ከሎ ብገንዘብን ብሓይልን ዘይበታትን ወይ እውን ዘይሰዓር ዘይንብርከኽ ህዝቢ የለን ስለዚ ከምኡ ክገብር የኢልዎ
ምናልባት ንኩሎም ተጋሩ ከም ጻድቃን ገይሩ ስለ ዝሓሰቦም ይመስል ንሱ ንግደፎ ከም ንሪኦ ዘለና ከምኡ ዓይነት ተመክሮ ክትዛረብ ኮይንካ ድማ ምናልባት ኣብ ፖለቲካ ነዊሕ ተመክሮ ዘለካ ክትከውን ኣለካ እምበር እቲ ጻድቃን ዝበሃል ባዕሉ ንዓቢ ነዚ ትማሊ ኣብ ፖለቲካ ብሃንደበትነት ድመፀ ሰብ ከም ዓቢ ነገር ወሲዱ ኣንጻር ህዝቢ ይስለፍ መላው ዝሕዝን እዩ ስንግ ደፈና ጻድቃን ህዝቢ ይኮንንዎ ኣብ ልዕሊ ኤርትራ ብዘለዎ ኩነታት ኢና ንኹንኖሲ ኣብ ትግራይ ዘለዎ ተጋሩ ይኣኽልዎ እዩ ልክዕ ኣብ ከምዚ ብኩሉ መንገዲ ኣብ ዝንገረሉ ዘሎ እቲ ኩናት ድማ ካብ መዓልቲ ናብ መዓልቲ እናቐረበ ንትግራይ ክሃርም ይኽእል እዩ ናብ ትግራይ ኩናት ክበግስ ይኽእል እዩ ዝበሃል ዘሎ እናደ የብሉ ኣብ ዝኸይ ዘሎ ተጋሩ ማዕረቲ ፋሕፋሕ ከብሎም ዝፈተነ እቲ ሓድነቶም እናተመልሰ ይኸይድ ኣሎ እዚ ድማ እቲ ቀንዲ ኣገዳሲ ነቲ ኩናት ብዘይ ህዝቢ ትርጉም የብሉ ህዝቢ ከይሓዝካ ኣብ ኩናት ክትዕወት ማለት ኣይከኣልኒ እንተበልና ቀደም ቲዮሪ ክመስለና ይኽእል እዩ ህዝቢ ከይሓዘ ብገንዘብ ጥራይ ክዕወት ዝፈተነ መን ኣሎ እስካብ ጎረቤትና ለንቀነ ታሓና ኢትዮጵያ ገለገለ ግደፎ እቲ ህዝቢ ብሓይሉ ንሕዝዎ ነይሮም እዮም ዳዕመ ሰሪዕ ዝበሃል ኣብ ሱዳን ኢማራት ቢልዮንስ ገንዘብ ይትያትሉ latest technology ድሮናት ኤር ዲፈንስ ሲስተም ሳተላይት ኢሜጅስ ሬድዮ ሃሎዋት ፒክኣፕ ቲዮታታት you name it ነዳድን ገለ መለንበትን ደሞዝ ነቲ ድሮናት ድማ ደቂ ዓዲ ገለ ስለ ዘይክእልዎ ካብ ኮሎምቢያን ካብ ዩክሬን ከይተረፈ ክኢላታትን መራሕቲ ናይ ኩናትን ስትራቴጂስት እናተኻረየት እንኮላይ ኣብ ባይታ መፂኦም ዝዋግኡ ወታደራት ናምፀት ኩሉ ነገር ህዝቢ የድልየንን ያነ ብገንዘበይ ወታደራት ገይረ ንዓለም ክቕይር ይኽእል እየ ንሱዳን ክቆፃፀራ ይኽእል እየ ኢላ ፈቲና ግዚያዊ ሓገዝ ግዚያዊ ዓወት ተጎናፂፋ ንካርቱም ከተብርስ ንካርቱም ክትቆፃፀር ኣብኡ ዝነበረ ፀጋታት ንምምዝማዝ ዕድል ረኺባ እያ ህዝቢ ግን ክምክት ይኽእል እዩ ንግዚኡ ክስዕሮ ትኽእል ኢኻ ህዝቢ ዝድግፎ ሰራዊት ግን ተመሊሱ ከጥፋእካ እዩ ግዜ ክወስድ ዘሉ ይኽእል ኣዋርዑ ድዩ ዓመታት ድዩ ዓሰርተታት ዓመት ድዩ ከም ናይ ኤርትራ 30 ዓመት ክወስድ ዘሉ ይኽእል እዩ ክዕወት ግን ግድን እዩ ኣብ ህዝቢ ዝተመርኮሰ ኣብ ቁኑዕ መትከል ዝተመርኮሰ ቃልሲ ይዕወት እዩ ከም ንሪኦ ዘለና ተጋሩ ቅድሚ ሕጂ ኣብ ዓዶም ብዙሕ ዋጋ ከፊሎም ክኾኑ እዮም ኣብ ዓድኻ ክሳብ ዝኾነ ግን ፃማ ኣለዎ ኣብ ደንበኻ ናብ ገዛኻ ትገብሮ ኩናት ኩሉ ግዜ ፃማ ሞቲቬሽን ኣለካ ተዲኹኒ ኤርትራ እኮ ዘይትሰዓር ሓፂን ለበስ ሰራዊት ስለ ዘለዎ ኣይኮነን መብዛሕትኡ እቲ ኩናት ኩሉ ኩናት ናይ ኤርትራ ኣብ ውሽጢ ኤርትራ እዩ ክወሩና ክጎብጡና ነቲ ናትና ነቲ ገዛና ነቲ ደንበና ነቲ ዓድና ነቲ ባሕርና ክወስዱ ዝደልዩ ንዝመፁ ትከላኸል ስለ ዝኾንካ ኩሉ ሰራዊት ኒሕ ኣለዎ ሓቢ ኣለዎ ንኺሲ ዝዋጋ ኣብዘይ ዓድኻ ግን ኣብዘይ ትፈልጦ ካብ ደቡብ ናይ ኢትዮጵያ ተበጊስካ ንሰሜን ኣምፂኦምካ ኣይትፈልጦ ተዓዲ ትመሬት ሪኢኻ ይትፈልጥ ንምንታይ ዕላማ ትቃለስ ኣይትፈልጥን እያ ሂወትካ ከተፅዕን ኢኻ ትደሊ ግን ኣይትድዕን እያ ድማ ወይ ብቕድሚት ትረኽበካ ወይ ብድሕሪት እቶም ብድሕሪኻ ኮይኖም ብረት ሒዞም ብሓይሊ ዘዋጉኻ ዘሎ ሰብ ይቐትልኻ ኣብ መንጎ ሞትካ ኣይተርፍን እዩ ዕድለኛ እንተኮይንካ ትማረኽ ሳያ ተዓድልካ ከም ገለ ኢልካ ተማሪኽካ ተመሊስካ ድማ ስርዓት ምስ ተቐየረ ከም ብርሃኑ ጁላ ፊልድ ማርሻል ንክትከውን ዕድል ኣለካ ብዝኾነ ተጋሩ ኣብዚ ኣገዳሲ መድረኽ ከምዚ ኢሎም ብሓደ ጠጠው ኢሎም ነዚ ዘጋጥሞም ዘሎ ኩነታት ጠጠው ምባሎም ንብልፅግና መርድእ ናይ መርድእ እዩ ክኸውን ዝኽእል ስለዚ he didn't want to see this እዚ ንኸየጋጥም እዩ ዝኩሉ ገንዘብ ኣውፊሩ ነይሩ ግን it didn't work ስለምንታይ ድማ ዘይሰርሕ ዘሎ እንድሕር ኢልና መጀመርያ በዚ ክልተ ሰለስተ ዘረባታት ኣብዚ ዝረብ ዘሎ ክንሰምዕ ደብረፅዮን ኣብቲ መደረ ኣስሚዑ ነይሩ ጀነራል ኣብ ውሽጢ ዓድን ዝተፈላለዩ ወፃኢ ሃገራት እንትነብር ህዝቢ ትግራይ ዝኸበርኩም ዋልታን ማእገርን ትግራይና መራሕቲ ውድብና ህወሓትን ኣባላት ውድብና ህወሓትን ዝኸበርኩም ሰዋና ሰላማዊ ሰልፊ ዝኾንኩም ሰልፈኛታት ዝኸበርኩምን ቅድሚ ኩሉን ልዕሊ ኩሉን ኣብ ውሽጢ ዓድን ዝተፈላለዩ ወፃኢ ሃገራት እንትነብር ህዝቢ ትግራይ ከም ስጋ እንስሳ በጣጢሱ እንተኽኢሉ ህዝቢ ትግራይ ዓዲ ኣልቦ ገይሩ ፋሕ ጭርንጋ ሃይሉ ክብተን እንተዘይኽኢሉ ድማ እንበርኪኹ ንህገዝእ ዘመቻችዎ ፍጹም ፀረ ሉዓላውነት ትግራይና ዝኾነ መግለፂ ምስ ተሰምዐ ህዝብናን ትካላት ትግራይናን ከየወዓሉ ከይሓደሩ ኣብ ሓደ ረቢቦም ንፈተውት ህዝቢ ትግራይ ዝሓበነ ንኩሎም ጠላትና ድማ ዘደንገፀ ድምፂ ኩላዊ ኣስሚዖም ኣለዉ እዚ ቁጥዕ ረዶ ህዝባዊ ማዕበል ሎሚ እውን ህዝብና ሰራዊት ትግራይናን ኩሎም ትካላት ትግራይናን ከም ወትሩ ንፀላእትና ዘይቁልጦም ዓረ ምዃኖም ደጊሞም ብዕሊ ምግላፆም ዘለና ዝለዓለ ክብርና ብስም ውድብና ህወሓትን ብስመይ ንግለፅ ሓበን ይስምዐኒ ኣብዚ ሓንቲ ነገር ክንገልፃ ንደሊ ነገር ኣላ ኩሉ ግዜ ድማ ኣገዳሲት እያ ኣብ ታሪክ ትደጋገም ብፍላይ ብወገን ኢትዮጵያ ኩሉ ግዜ ትደጋገም ነጥቢ እያ እሳ ድማ they always make one miscalculation ሓንቲ ጌጋ ይፍፅሙ እስከ ሓንቲ ካልእ መዓት ጌጋ እንዲ ትፍፅም ብልፅግና ኣብ ኣገዳሲ መድረኽ ግን እታ ዝኸፈት ጌጋ ትፈፅማ እንታይ እያ ኣብ ኩናት ናይ ፀለምቲ ምስ ተወሰነ ተጋሩ ምስ ብልፅግና ውግእ ጀሚሮም ነይሮም ተጋሩ ስቲል ተመቃቂሎም ነይሮም በሉ ንድሮናት ንሰራዊት ናይ ትግራይ ሓሪሞሞ ኢሎም ዝሕጎሱ ተጋሩ ነይሮም
أبي أحمدن بلصقنان كن حدقኛ ጌጋ ፈጺሙ ታጌጋ ድማንታ ክልላት ናይ ትግራይ ክምንጥል ወሲኑ አባገዳስ መድረኽ ዴንጀረስ ውሳነ ወሲዱ እዚ ድማ እንኳን ላይ ንበዓል ጌታቸው ረዳ ሓዊስካ ወላ ንሽም እንትኾነ ወላ ቶም ኣብ ብልጽግና ኣብ ጎኑ ብልጽግና ኮይኖም ነቲ ህዝቢ ትግራይ ዝብትኑ ዝነበሩ ሓደው ነቲ ኩነታት ክቕበልዎ እሞ ጠቕላላ ካብ ህዝቢ ትግራይ ክባተኹ ካልኣይ ድማ እምብክብሉ ዘገድድ ኩነታት ፈጢሩ እዚ ድማ ሓድነት ናይ ትግራይ ኣብ ኣገዳሲ መድረኽ ሓድነት ዝፈጥር ስጉምቲ ገይሩ ኣብይ ኣሕመድ ነዚያ እንተዘይገብር ነይሩ እቲ ኩናት ዝቐለለ ምኾነሉ but now ወላ እውን ክቕይሮ እንተፈቲኑ they know እቲ ህዝቢ ትግራይ ኦልሬዲ ተረዲዎ ለትገይ ቅድሚ ሕጂ ፈልጦ ነይሩ ሕጂ ግን ብግልፂ ስለ ዝኾነ ቅድሚ ዝተወሰነ ኣዋርሕ እንታይ ኢለኩም ነይረ ኣነ ኣብይ ኣሕመድ ንደንበ ተቃዋሞ ናይ ኤርትራ ወይ እውን ተቃዋሞ ዝበሃል ዝነበረ ንህዝቢ ኤርትራ ኩሉ ግዜ ብድሆ ንሓድነቱ ዝኾነ ዝነበረ ኣብይ ኣሕመድ ይቐቲልዎ ብኸመይ አንጻር ኤርትራ ከሰልፎም ሳይኮን ኢላ አዲስ አበባ ይትቦ ንዓም እናእተው ከለ ድማ ባሕሪ ኤርትራ ዓሰብ ኮስዴ ሉላውነት ናይ ኤርትራ ከጥፍየ ኢሉ ክውጅ ጀሚሩ ስለዚ እቶም ናብኡ ዝኸዱ ተቐቢፆም እዮም ህዝቢ ኤርትራ ግን ተመሊሱ ምክንያቱ ቃልሲ ኣነ ተቃዋሚ ዶ ገለ ኮይኑ ዘለዎ እኮ ኤርትራ እንተላ ድሕሪ ኤርትራ ኮንፌደሬሽን ክትሓቅቕ ካብ ንላዕሊ ሉላውነታ ዝበልዕ ስርዓት ይመፅእ እንተሎ then what is the point እንታይ ክገብረ ዝቃለ ዘለዎ ኮፍ ደይብል ብልጽግና ክገብረለይ ፅበ እንተለኹ እንታይ ገብረ ያን ደገድ ወፂ ይብል ስለዚ ሉላውነት ናይ ኤርትራ ዝኽሕዝ ዘረባ ስለ ዝገበረ ህዝቢ ኤርትራ ኣብ ሓንቲ ቦታ ከም ዝመስል ሉላውነቱ ከም ዝሕሉን ገይርዎ ስለዚ ብልጽግና ኣብይ ኣሕመድ ሃሻይ ክንብል ከለና ብተደጋጋሚ ዝደጋገም ኒስ ካልኩሌሽንስ ንጥፋኣቱ ዘቀላጥፉ እዮም ኩሎም እዚኦም ኤርትራ ድማ ካብ መዓልቲ ናብ መዓልቲ በዚ ጌጋታት ናቱ ኣብ ናቱ ባዕሉ ጉድጓዱ ይመሊሱ ዝውሕድ ዘሎ ካብ ጉድጓዱ ድማ መሊሱ ይውሕት ኣሎ ፀላእቲ የብዛሕ ኣሎ ነቶም ፀላእቲ ድማ ክብገሱ ንዘይደለዩ ከም ዝብገሱ ሓድነት ንዘይነበሮም ሓድነት ከም ዘለዎም ይገብር ኣሎ ከም ኤርትራዊ ኮይንካ ክትሪኦ ከለካ ድማ ከምዚ ዓይነት ጌጋታት ክግበር ከሎ መንግስቲ ኤርትራ ስቕ ወላ ሓንቲ ክብል የብሉን ኣብ ገለገለ እቲ ስቕታ ናይቲ መንግስቲ ብጣዕሚ ኢና ንፈትዎ because they don't want to give him the advantage ዲፕሎማሲ ነገራት ንክቕይር ንሽምግልና ንክጅመር ዕድል ሂቦን እዮም ዘለዉ ትም ወሕትም ዩናይትድ ኔሽንስ መፅኦም ንዑ በጃኹም ገለገለት የሎም ትም ስለምንታይ እዚ ኣብይ ኣሕመድ ዝገብሮ ዘሎ ጌጋታት ንጥፍኣቱ የቀላጥፍ ከም ዘሎ ይፈልጥዎ እዮም እዚኣ ኣብ ገለገለ ይዛረብዎ እዮም ዝኾነ ንተጋሩ ኣብ ሓደ መስመር ኣምፂዎም ኣሎ እቲ ጉዳይ ድማ ነዚ ይመስል ካብ ኩሉ ናይ ኣቢ ጌጋታት እንታይ እዩ ነቲ ኣንጻሩ ጠጠው ኢሉ ዘሎ ኣብ ሓደ መስመር ንክበፅሕ ንጹር ዝኾነ ምክንያት ብዘይ ሕርክርክ ዘይብሉ ምክንያት ስለ ዝቦም listen to this one መዓልቲ ዘይሪኢኹም ትኾኑ ኢኹም ክራይሲስ ግሩፕ ዝበሃል ናይ ዓለም ለኸ ትካል ዘውፅኦ ሰፊሕ ሪፖርት ኣሎ ትውግእ ዘበጋግሶ ዘሎ ኣብይ ኣሕመድ እዩ እዩ ዝብል 4 ነጥቢ ናይ ትግራይ መራሕቲ ውግእ ይደልዩና ኣረጋጊፅና ኢና ኢሎም ናይ ዓለም ለኸ ትካል እዩ ኤርትራ ትውግእ ይትደልየን እያ ትውግእ ዝብግስ ዘሎ ካብ ኣብይ ኣሕመድ እዩ ኣብ ድሕሪ ኣብይ ኣሕመድ ከዓ መን እዮም ዘለዉ ደም ደፋእቲ ሕጊ ክብርና በሉ ምስ ኣብይ ተሰሊፎም ዘለዉ እቶም ናይ ኣብይ ተጋሩ ንሎም ዘለና እቶም ፃዓዱ ባንዳታት እቶም ኣቦኦም ዘፍለጡ እንተይተኸወሉ ብግልፂ ኣንጻር ብሔረ ትግራይ ዝቃለሱ ዘለዉ ንህዝቢ ንኢትዮጵያውያን ልሂቃን እውን ዘገረመ ባንዳነት ማለት እዩ ስለዚ ብልጽግና ኣብዚ ከባቢ ክስካብ ዘሎ ዝኾነ ሰላም ክህሉ ከም ዘይኽእል እናተፈለጠ ብልጽግና ምስ ሰላም እተባእሰ ፀረ ሰብ በላዕ ሰብ ኣፅናቲ ከም ዝኾነ እናተፈለጠ ኣብ ትግራይን ዘለዉ መራሕቲ ናይ ፖለቲካ ኣፈላላይ እቶም ናይ ኣብይ ተጋሩ ብሰንኪ ውልቃዊ ናይ ፖለቲካ ኣፈላላይ ምክንያት ብሔረ ትግራይ እውን ተታሒዙ ይጥፋእ ምስ ውልቀ ዝኣተዎ ህልኽ ምስ ብሔሮም ይባእሱ ንሕና ምሕዝነትን ሓድነትን ሰሜናውያን ክንብል ከለና ነትናቶም ጀስቲፊኬሽን ንምምፃእ ንስኻትኩም ምስ ሻዕብያ ዳ ተሻሪክኩም የለኹምን ዝብል ኢኩቫለንስ ከምፂ ይምክሩ ንሕና ምስ ኣምሓራ ይኹን ምስ ኤርትራ ይኹን ምስ ካሊእ ይኹን ክንሰርሕ ኣለና ንብል ዘለና ንዝኾነ ትግራዋይ ንክንወቃዕ ኣይኮናን ካብ 4 ኪሎ ዝመፅእ ናይ ፅንተት ሓይሊ ንምምካት እዩ ንዝኾነ ትግራዋይ ንምውቃዕ ኣይኮነን ይርድኦም ድዩ ንሶም ኣብ ትግራይን ዘሎ ሓወም ንኽወቕዑን ትግራይ ንምጥፋእን እዮም ምስ ኣብይ ተፃሚዶም ዘለዉ ሞራል ሕሊና እንተልይዎም ስለዚ እዚ ናብ ንፅፅር ዝቐርብ ኣይኮነን oh boy ክዳና መነ is becoming a very interesting politician ኣብ ትግራይ ሓደ ካብቶም ኣብዚ እዋን እዚ
the star ናኾነ ዝመጽእ ዘሎ ምናልባት ህወሓት ከም ፓርቲ ቦቱ ከውሕስ ይኽእል ይኸውን እዩ መርሕነት ናይ ህወሓት ግን ንትግራይ ከም ብሓድሽ ጸብለልትነት ገይሩ ክመርሖ ዝብል ግምት የብለይናን ከም ፓርቲ ንክቕጽል ኣብ ትግራይ ድማ ቦታ ንክህልዎ ስለምንታይ እቶም መራሕቲ ናይ ትግራይ እዞም ኣብኡ ዘለዉ ኣዝዮም ነዊሕ ግዜ ፖለቲካ ስለ ዝኾኑ ኤክስፖዝድ ኮይኖም እዮም ብኩሉ መንገዲ ስለዚ ሽምካ ድማ ኣብ ገለ ደረጃ ክትዕቅበሉ ኣብ ዘይትኽእል ደረጃ እዩ እቲ ፓርቲ ግን ክድሕን ይኽእል እዩ ኣብዚ ኩነታት እዚ ግን ሓደሽቲ መራሕቲ ናይ ትግራይ ክፍጠሩ እዮም definitely so this is ክዳናመነ ኣብ ኣገዳሲ ማለት ሓያል ወታደር ወይ ጅግና ማዕሲ ዝፍጠር እንድሕር ካብ ግዜ ኩናት ይፍጠር ወታደራዊ ጅግና ማለት እዩ ፖለቲካዊ ጅግና ድማ ልክ ኣብ ግዜ ጽንኩር ኩነታት እዩ ጅግንነት ዝርአ ጅግና ዝበሃሉን ከውይ ይመጽእ ጽንኩር ኩነታት ምስ መጽእ ናይ ቁጠባ ጽንካረ ክኸውን ይኽእል ናይ ፖለቲካ ጽንካረ ክኸውን ይኽእል ናይ ወታደራዊ ጽንካረ ክኸውን ይኽእል ኣብቲ ጽንኩር እዋን ጸብለል ኢሉ ክርአ ዝኻለ ንህዝቢ መርሕነት ከርኢ ዝኻለ ትብዓት ደርኣየ ኣብ ጽቡቕ ዝኾነ ዳይሬክሽን መንገዲ ከትሕዝ ዝኻለ ንሱ እዩ ኣብ ወታደራዊ ይኹን ኣብ ሲቪላዊ ይኹን ኣብ ፖለቲካዊ ጽባሕ ንጎ ክብሪ ዝወሃቦ ስለዚ እዚ ኩነታት እዚ ድማ ንጹርነት ናይ ዕላማን ከምኡ ድማ ነቲ ዘለካ ንጹር ዕላማ ድማ ብንጹር ዝኾነ ቋንቋ ናብ ህዝቢ ከተመሓላልፍን ንህዝቢ መኣዝን ከተትሕዝን ሓላፍነታዊ ኮይንካ ክትርከብን ስለ ዝሓተካ ከም ጻድቃን ታሪኽካ ብናይ መወዳእታ ክጅምር ከሎ ሓተላ ናይ ታሪኽ ኮይንካ ክትውድእ ኢኻ ዝበሉ ሓደ ፖለቲከኛ ናይ ትግራይ ክዳናመነ ካልእ ነገሩ ገዲፍካ ብዓይኒ ተጋሩ ክትሪኦ ከለካ ኣብዚ መድረኽ እዚ እቶም ህወሓት ክገብርዎ ዘይክእሉ ህወሓት መራሕቲ ህወሓት ነሱ ዝብሎ ዘሎ እንተኢሎሞ ኣይእመኑን እዮም ምክንያቱ ኣብ ብዙሕ መድረኽ ስለ ተራእዩ this guy credibility ናቱ ናዕበየ ዝኸይ ዘሎ ኮይኑ ይስምዓኒ ነቲ ህዝቢ ዩናይትድ ንምግባር okay well I'm not endorse ናተይ ዘድልዮ ወይ ናተይ መጎስ ዘድልዮ መስለኒ እቲ መድረኽ ዝጠልበ እዩ ተጋሩ ኣብዚ እዋን እዚ ንዓና ቀዳሞት መሻርክትና እዮም ከም ኤርትራ ኮይንካ ክትሪኦ ከለካ ድሕነት ናትና ምስ ተጋሩ ሓቢርካ ብምስራሕ ንድሕነት ንሕቶ ናይ ድሕነት ዝመፀና ዘሎ ፈተና ናይ ድሕነት ዝመፀና ዘሎ ጽምዶ ቀዳማይን ፍቱን መድሃኒትን ኮይኑ ኣሎ ፍቱን መድሃኒት ጽምዶ ኣብ ወታደራዊ ኩነታት ከይተቐየረ ከሎ ህዝባዊ ጽምዶ ጥራይ ፍቱን መድሃኒት ንብልጽግናን ኣጀንዳታቱን ኮይኑ ኣሎ ንቐፅል ንተጋሩ ካልኣይ ድርዑ ኮይኑዎም ዘሎ ኣብዚ ተሪር ብድሆ ቦታታት ዝበልዎምን ኮንቴስትድ ኤሪያ ዝበሃሉ እውን መከራኸርቲ ቦታታት ኣይኮኑን ሕገ መንግስታዊ ግዝኣት ትግራይ እዮም ብታሪኽ ይኹን ብሕገ መንግስቲ ናይ ትግራይ ግዝኣታት እዮም ሉኣላዊ ግዝኣት ትግራይ እዩ እቶም ኣብኡ ዘለዉ ህዝብታት እውን ተጋሩ እዮም ስለዚ ፍጹም ጉጉይ ዝኾነ ዝድሌትን ጉጉይ ዝኾነ ውሳነን ምዃኑ ክንገልጽ ንፈቱ እዚ ንምንታይ ከምኡ ኮይኑ ዝብል እንተርኢናዮ ያው ትግራይ ብዲሞግራፊ ይኹን ብጂኦግራፊ ነፃፂልካ በታቲንካ ንምፍራስ ነዊሕ ግዜ ዝሓለምዎ ግን ግዜኡ ኣኺሉ ሕዚ ክፍጽምዎ ምንቅስቓስ ጀሚሩ ዘለዉ ኩነታት ምዃኑ ክንርዳእ ኣለና ህዝቢ ምዕራብ ትግራይ ህዝቢ ጸለምቲ ህዝቢ ዞባ ደቡብ ያው መንነት ኣልቦ ዝገብር ክልል ኣልቦ ዝገብር ዝበታትን ድሌትን ተግባርን እዮም ኣውጀም ዘለዉ ስለዚ ብድምር ትድሌት ትግራይ ቆራሪስካ ሓድነታ በታቲንካ ንምግዛእ ብዝጥዕሞምን ኣብ እቲ ጀኖሳይዳዊ ናይ ፅንተት ኣብ እቲ ከም ንሪኦ ዘለና እቲ ኩነታት ነዚ ኣብ ዝመስለሉ ዘሎ ናብ ኩነታት ናይ ትግራይ ናብ ኢትዮጵያ ገፅና ንቐይሮ ትግራይ ጥራይ ወላ እኳ ናይ ትግራይ እቲ ሆት ስፖት ኣሎ ናብዚ እስከ ንኸይድ ጸገ ቴክኖሎጂን የሚያጫውት የሚጠቀም ውጊያን የሚሰራ የሚጨርስ ኃይል ስለገነባን አብይ አህመድ አሊ ጦርነት እንጀራቸው ነው ሲባል ያለማቋረጥ የኢትዮጵያን ሕዝብ ደም ያፈሳሉ ያጋድላሉ ማለት መሆኑን አሁን ዓለምም እየተረዳቸው ይመስላል። ባለፉት ዓመታት ሕግ ላስከብር፣ ሽብርተኛም ልደመስስ፣ ጽንፈኛም ልዋጋ ዘመትሁ እያሉ በአገር ሀብትና በሕዝብ ሕይወት ላይ የተጫወቱትን መተላለቅ ዘንድሮ ደግሞ ጎረቤት ሀገራት ላይ በመተኮስ ሰፋ ያለ እልቂት መደገሳቸውን ዓለም ኣቋሚዮም አብይ አሕመድ ኩናት እንጌሩ ዝኾነ መራሒ እዩ ኩናት እንጌሩ ዝኾነ ካብ ዝጅምር ክሳብ ሕጂ ኣብታ ስልጣን ዝቕፅል ዘሎ ብኩናት እዩ ስለዚ this guy ኮነሬልዩ ኩላታ ሂወቱ ምስ ኩናት ተተሓዘት እያ ካብ ውትድርና ከይዱ ድማ ናብ ሲለያይ ነይሩ all he knows is war thing ሓንቲ ነገር ኣላ ኣብዚ ብዙሕ ግዜ ንነገራት ካብ ተመክሮም ኣመፃፅኣ ናይ ሂወቶም ኩሉ ግዜ ኣሰውዒልካ ምርኣይ
ኣገዳስነት ኣለዎ እዩ ስለምንታይ ከም ንብል ኣለና ብልጽግና ዝፈልጣ ገይም ኣብይ ኣሕመድ ዝፈልጣ ገይም ውትድርና እያ ሓንቲ ቀዳማይ መሻርክቲ ናቱ ኣብዚ እዋን እዚ መን እዩ እንድሕር ኢልካ ኢማራት እዩ ዘሎ ናይ ኢማራት መራሒ ኩሉ ነገር ብዓይኒ ቅልፅም ጥራይ ክፈትሖ ዝደሊ ዘሎ ስለምንታይ እዩ እንድሕር ኢልካ ኩናት ጥራይ ዝፈልጥ ንሱ ናይ ሴኪሪቲ ሓላፊ ነይሩ ቀደም እዚ መሐመድ ቢን ዛይድ ናይ ሴኪሪቲ ሓላፊ ናይ ፀጥታ ሃገራዊ ድሕነት ሓላፊ ነይሩ ስለዚ ሃገር ብድሕንነትን ብስለያን ብወታደራዊ ቅልፅምን ጥራይ ክትተሓዝ ትኽእል ፅልዋ ብከመኡ ክኸይድ ይኽእል ዝብል እምነት እዩ ዘለዎ ይዝባል ሶ ሳይኮሎጂ እቲ ሳይኮሎጂ ናትካ ብከመይ ሸይፕ ኮይኑ በዚ ድማ እዮም ብዙሓት ድብሉ ብወታደራዊ መንገዲ ዝመፅእ መራሒ ኩሉ ግዜ ክፍታታት ኣሎ ንፀገማት ብሓይሊ ናይ ምፍታሕ ኣተሓሳስባ ክህልዎም ስለ ዝኽእል ወይ እውን ዝኾነ ሽግር ክመፅእ ከሎ ቀዳማይ ኣብ ርእሶም ዝቃጨል ደወል ብቅልፅምካ ክፍታሕ ከም ዝኽእል ወታደራዊ ሓይሊ ጥራይ ክፍታሕ ዝኽእል ጌርካ ናይ ምሕሳብ ምክንያቱ ሓደ ማርቴሎ ጥራይ ዝፈልጥ ዝኾነ ይኹን ሽግር ኣብ ቅድሚኡ መስማር ኮይኑ እዩ ዝረአዮ ማርቴሎ ጥራይ ንብረት ዘለዎ ንነፍሲ ወከፍ ፀገም ከም መስማር እዩ ዝርያ መስማርን ማርቴሎን ናቶም ርክብ ድማ ሃሪምካ ቦታ ኣመታዊ ጥራይ ስለዚ ኩሉ ሽግር ግን ብማርቴሎ መስማርን ጥራይ ኮነ ዝፍታሕ ስለዚ ኣብይ ኣሕመድ ምዝ ሰብ እዚ ዘቀራርቦ ነገር እውን እንተሎ ወላ እኳ ስፖንሰር ናቱ እንተኾነ ክልቲኦም ተመሳሳልነት ዘለዎ ኣብይ ኣሕመድ እታ ዝርከቡ ተመክሮናቱ ናይ ስለያ ሓላፊ ነይሩ ናይ ፕሮፓጋንዳ ሓላፊ ከምኡ ድማ ወታደር እዩ ነይሩ እቲ ሓደ እውን ከምኡ እዩ ስለዚ ኣብ ብዙሕ ነገር ዘራኽቦም ኩነታት እውን ክህሉ ኸል በት ተመክሮ ደረጃ ብርግፅ ኣብይ ኣሕመድ እቲ ዝበለፀ ክሳብ ሕጂ መወዳድርቲ ዘይተረኽበ መጋበርያ ስለ ዝኾነ ኩሎም እዮም ድፍትዎ ይቀዳደምሉ ኣለው ልክዕ ከምዚ መቓብነት የክበኩም ሓደ ግዜ ኣመንዝራ ጓል ወይ ገለ እንተሪኢኻ እቶም ኣብቲ ከባቢ ሓያላት እዮም ዝበሃሉ ገንዘብ ዘለዎም ፀደፍደፍ ድብሉላ ምሻለው ንኩላቶም ካ ክትሐጉስ ትፍትን ከምኡ ዓይነት ኩነታት ኢና ንርኢ ዘለና በዓላቶም ዓረብ በዓላቶም ኢትዮጵያውያን ድማ ነዚ ኩነታት እዚ ተረዲኦም ኣለው ፅንሕ ኢልና ብዛዕባ እቲ ዲፕሎማሲ ኣብቲ ዞባ ዝካየድ ዘሎ ኣተሓሒዝና ክንሪኦ ስለዝኾና መጀመርያ ግን ነዚያ ዝብልዋ ዘለው ብወገን ወታደራዊ ኩነታት ጥራይ ንሪኦ ስለ ዘለና ናይ ትግራይ ንርኢ ፀኒሕና ናብ ኣምሓራ ንስገር ጊዜ ወዲህ በጣና ዙሪያ ላይ የሚያደርጉትን ጥቃት አጠናክረው መቀጠላቸውን የተመለከተ ነው። በዛሬው ዕለት የአቸፈር ወረዳ ማለት ዋና ከተማው ድሮን የሳቀው ድሮ ቤት የነበረ ከባህር ዳር ከተማ ወደ አይ ቲንክ 50 ኪሎ ሜትር ወይም 45 ኪሎ ሜትር ገደማ የሚገኝ ከተማ ነው። በዛ አካባቢ በኢስማላ ተብሎ የሚጠራ ከተማ አለ እንደዚሁ አቸፈር ወረዳ ውስጥ። አሁን የሰሜን አቸፈር ወረዳ ዋና ከተማ እንደሆነ የሰማሁት የኢስማላ ከተማን መቆጣጠራቸውን የመረጃ ምንጮቻችን ገልጸውልናል። በፋኖ እና በመከላከያ በኩል እስካሁን የተሰጠ ከም ንሪኦ ዘለና ናብ ኣምሓራ ፋኖ ምስ እንሰግር ድማ ወታደራዊ ቅልጣፈ ወይ እውን ወታደራዊ ግስጋሴ ናይ ፋኖ ኣብዚዩ ሓያል እናኾነ እዩ ዝመፅእ ዘሎ ከም ትሪእዎ ዘለኹም ናብቲ ሌክ ጣና ዝብልዎ ናይ ቱሪስት ስታ መንያ ሽማታ ክንደይ ከርተት ሓሊፋ ናብ ዲጋ ዝበፅሐት መርከብ ናቶም ጠናነሽቲ ወላ ገለ ትበሃል ትዝክርዋ ትኾኑ ኢኹም በዚ ብፍቆዶ ፅርግያ ብኣውቶቡሳት ኮለል ክትብል መስሓቅ ሽራፋት ኮይና ዝነበረት ኣብያ ዘላ ገና ከይተፈስሑላ ከለዉ ሲ ፋኖ ቋፀርዋ ይመስለኒ ብዝኾነ 45-50 ኪሎ ሜትር ካብ ባህር ዳር ርሒቆም እዮም እቲ ኩናት ዝካየድ ዘሎ ታውን ካፕቸርድ ሰማራ ናው ኣንደር ፋኖ ኮንትሮል ሰማራ ትበሃል ከተማ ብፋኖ ተቆፃፂሮም ኣለው ሲኮንስ ኦፍ ኢቨንትስ ዲስ ኢዝ አ ሰርድ ታውን ኣፍተር ደረቕ ከምኡ ድማ ሻርዋ ዝበሃላ ፎል ኣንደር ፋኖስ ኮንትሮል ኢን ሪሰንት ዴይስ ስለዚ ከተማ ድሕሪ ከተማ እናተቆፃፀረ ይኸይድ ከም ዘሎ ፋኖ ፎርስስ ኢንቮልቭድ ፋይተርስ ፍሮም መቃ ዲስትሪክት ስለዚ ካብ ተፈላለዩ ኣብ ሓደ እዚ ስለ ዝኣተው ሕጂ ሓደ ወታደራዊ ግንባር ስለ ዘሎ እቲ ዓወታት ከም ንሪኦ ዘለና እናቐልጠፈ ክኸይድ ብልፅግና ድማ ብወታደራዊ ዓይኒ ክረኽቦ ዘይከኣል ዓወታት ብፀይቅን ሕማቕ ተግባራትን ኣብ ልዕሊ ህዝብን ኣብ ልዕሊ ዓድታትን ብዝገብሮ ዘሎ ከማልሶ ይፍትን ከም ዘሎ ኢና ንርኢ ዘለና ስለዚ ውድቀት ናይ ወታደራዊ ስትራቴጂ ናይ ብልፅግና ኣብ ሪል ታይም ከንፀባርቕ ንሪኦ ኣለና እተን ዝርከቡ ድሮናት ድማ ህዝቢ ከቃፅላ ዓድታት ከቃፅላ እምበር ካልእ ፋይዳ ክርከበለን ኣይተኻለን ኣሎ ስለዚ ፋኖ ዓብይ ሞመንትም ዓብይ ናይ ግዝጋስ መንፈስ ሒዙ ይምርሽ ኣሎ ንቅድሚት ገፁ ሓደ በሉ ሸነ ብወገኑ ባደ ቦታ ወይ እውን ዕድል ስለተፈጠረሉ ጀዋር ኣብ ዝሓለፈ ፖስት ዝገበራ ማለት እዩ ኣብዚ ቅንያት እዚ ጥራይ ኣብ ምልሻታት ናይ ብልፅግና ሰራዊቱ ኣውፅኡ ብምልሻታት ከትሕና እንተይተዓደደ ፍትን ዘሎ እንታይ ኣጋጢሞ ኣሎ ንዝብል ድማ ኣብ ዌስት ሸዋ ምዕራብ ሸዋ ማለት እዩ 16 ሚሊሻ ሜምበርስ ኢንክሉዲንግ ቀበሌ ኣድሚኒስትሬተር ናይ ቀበሌ ኣመሓዳሪ ከም ዝተቐተሉ ዌር ኪልድ ኦን
26 ወርሒ 2 26 ማለት እዩ in ዊኒ ራጅ ሮጌ ቪሌጅ ማለት እዩ ካልእ 8 ሚሊሻ እዚኣቶም ቶም ወታደራት ነቲ ፀጥታ ከውሕሱ ኢሉ ብልፅግና ገይርዎም ዘሎ እዩ 8 ሚሊሻ ሜምበርስ ዌር ክልድ 8 ኣባላት ናይ ሚሊሻ ድማ 26 ኣብ ቀይራ ዶቢ ዝበሃል ቦታ ቀበሌ ማለት እዩ ከም ሰቆትሉ ይነግር ኣሎ 5 ሚሊሻ ሜምበርስ ዌር ኪልድ ኢን ፌብሩዋሪ 25 ወርሒ 2026 ኣብ ጮቢ ዲስትሪክት ዲቴይል እዚ ሓበሬታ ማለት እዩ 23 ኣባላት and local police officers were killed 26 ከምኡ እንታይ በሃል ወደይ እዚ ሃገር የመሓድር ኣለኹ ትብሎ ትኽእል ዲኻ ከባቢ ኦሮምያ እዩ እዚ ኣብ ከባቢ ኣዲስ ኣበባ እዩ እዚ ኢን መጣ ሮቢ ዝበሃል ዲስትሪክት ማለት እዩ ኢስት ኣርሲ በቲ ካልእ ወገን ናይ ኦሮማ ድማ 13 ሜምበርስ ዌር ኪልድ 26 ኣብ 26 ጥራይና ንርኢ ዘለና ምናልባት ልዕሊኡ እውን ክቐትል ምኻለ ትሸነ ግን ህዝቡ ኻ ስለ ዝኾነ ክጥንቃቕ ከም ዘለዎ ፍሉጥ እዩ ስለዚ እቶም ኣገደሲ ዝበሎም ጥራዩ ክቐትል ዝኽእል ተዘየለ ንባዕሉ እውን ብህዝቢ ተፀላነት ከየጋጥሞ to say that the departure of NDF from Oromia is severe blow to local security would be an understatement ስለዚ ብልፅግና ሰራዊቱ ሓፍ ኣቢሉ ንሰሜን ምውሳዱ ናይ ዓብ ናይ ፀጥታ ፀገም ፈጢሩ ምባል እኹል ኣይኮነን ይብላ What we have witnessed over the past couple of weeks is a testament to the extent to which regime relied on the heavy deployment of national army to keep እዚ ሕጂ ሰራዊት ንሰሜን ምስ ከደ ንሪኦ ዘለና ሃጓፍ ኢትዮጵያ ብወታደራዊ መንገድ ብሓይሊ ጥራይ ትንቀሳቐስ ዘላ ልክዕ ከምዚ ግሮሶ ዝወድአ መኪና ናበለሱ በቃ ናረበሸካ ዝንቀሳቐስ ከምኡ ዝኾነት ሃገር ኢና ንርኢ ዘለና ምክንያቱ ሰራዊት ምስ ተንቀሳቐሰ ፀጥታ ከመይ ገይሩ ኮላፕስ ክገብር ንሪኦ ኣለና እዩ ዝብል ዘሎ ዝበሃል የለን this is the current situation of Ethiopia በዚ መንገዲ እናቐፀለት ንክንደይ ክትቅፅል ትኽእል ድማ ንግዜኡ ክንገድፎ ንኽእል ብዝኾነ ብልፅግና ሃገር ካቢዱ ሻሓብ ትብለሉ ዘላ ፋኖ ድማ ኦርጋናይዜሽን ናቱ እናሓየለ ዝኸይድ ዘሎ እዩ የማፍሰስ ውቃቢው ምሱ እንዲደርስም ብሎ የሚያደርገው እንጂ ለመደራደር ለመነጋገር ቦታና ምክንያት ቸግሮ አይደለም የሚለውን ዓለም ከተስማማበት ቆየ። አሁን አዲሱ ነገር በዘንድሮ በጋ ብልጽግና ያለውን ሰራዊት ወደ ሰሜን ኢትዮጵያ ማንቀሳቀሱ ሲሆን የት ሊያዘምተው ነው? ማንንስ ሊገድልበት ይሆን? ስንት ሴት ሊያስደፍርበት፣ ስንት ወጣት ሊረሽንበት፣ ስንት ከተማ በሻሻ ሊያደርግበት ነው የሚለው መወያያ ሆኖ ቀጥሏል። የአብይ አህመድን ጦረኛነት የተገነዘቡ በርካቶች ይህንን ሰራዊት ከትግራይ እስከ አስመራ ድረስ ተዋጋ ብለው ሊያሰማሩት ነው ያሉ ነው። አገዛዙ በግልጽ ያወጣውና ያስተዋወቀው እቅድ የለም። የጦርነት ሰበቦችን ግን አስተዋውቋል። ብሓፈሻ ከም ትሪእዎ ዘለኹም ኣብ ኢትዮጵያ ኣጋጢሙ ዘሎ ኩነታት ዓብዪ መዛረባ ርሲ ኮይኑ ኣሎ እዚ ከምዚ ኢሉ ንኸሎ ሃገሩ ኣብ ሰንኮፍ ዘላ ሓደ መገሻ ኣካይዱ ኣሎ ንሱ ድማ ናብ ኣዘርቤጃን እዩ ናብ ኣዘርቤጃን ዲፕሎማሲ ቴክኖሎጂ ጅን እፍሪት ንክረክብ ኢሉ ይኮነን ከይዱ ዘሎ ኤቭሪባዲ ነውስ ንምንታይ ከይዱ ከም ዘሎ እሱ ድማ ዝኾነ ናይ ሽመታ ኣፅዋር ብተበተብ ገለ ከትሕኖ ዝኽእል ኣፅዋር ተረኸበ ኢሉ እዩ ድሮ ናይ ዲፈንስ ናይ ገለን ኤምኦዩ ተፈራሪመ ኣለኹ ይብል ኣሎ ናይ መወዳእታ ሰዓታት ዝበፅሐ ናይ ሸበድበድ ሽመታ ኣፅዋር ክገብር ከም ዝኸደ ሓንቲ ፀብቕቲ ፅሕፍቲ መሳይ መኮነን ዝፀሓፋ ተስፋኒ ውስ ድማ ትራንስሌት ገበራ ነይራ ምናልባት ሳመሪ ገይሮም ላይ እንተሎ ነታ ሳማሪ ከም በበልኩም ኣብዚ ከም ንሪኦ ዘለና Prime Minister Abiy Ahmed allegedly traveled to Azerbaijan with the primary purpose of seeking weapons. ስለዚ ንኣዘርቤጃን ገሽዎ ዘሎ ካልኣይ ኮነን ኣፅዋር ንክልምን ንክገዝእ ንክልቃሕ እዩ ከይዱ ዘሎ to claim the claim emphasizes that Ethiopia has no other reason to engage with Azerbaijan except for arms procurement. ናብ ኣዘርቤጃን ዘኸይድ ዝኾነ ምክንያት የብሎም ብጀካ ናይ ኣፅዋርን ናይ ነብሲ ምድሓን ኣፅዋር ንምእካብ እንተዘይ ኮይኑ ስለዚ deputy prime minister's role ተመስገን ጥሩነ Ethiopia's deputy prime minister is described as frequent traveling this route and tasked with persuading Azerbaijan to provide arms. ስለዚ ተመስገን ጥሩነ ሓንቲ ካብተን ቀንዲ ስራሕናቱ ነዛ መንገዲ እዚኣ ንጎምሸት እናባና ኸደ ነቲ መራሕና ኣዘርቤጃን ኣፅዋር ንክሸጠሉ ምልማን ጥራይ እዩ ወል ኣፅዋር ክትሽምት ትኽእል ኢኻ ክትልምን ትኽእል ኢኻ ኣብ መወዳእታ ግን ኣፅዋር ዜሩ ንኢትዮጵያ ኣይኮነን ዘገልግል ብዙሕ ግዜ ዝዝረብ ሓቂ ኣሎ ምናልባት ጃህራ ዘድልዮ ኣይኮነን እቲ ኣፅዋር ዋናታቱ ፍሉጣት እዩ እዚ ሚሳይል እዚ ንሪኦ ዘለና ኤርትራ ካበይ ገዚኣቶ ነዚ እንድሕር ኢልኩምኒ መልሲ የብለይን ኣነ ግን ግምት ኣለኒ ኤርትራ ካበይ ከም ዝገዝኦቶ ወይ እውን ብኸመይ ከም ዝረኸበቶ ግምት ኣለና ምክንያቱ ግምት ናትና ድማ ገለገለ ጭብጥታት እውን ኣለዎ ካብ ዝስምዕዎም ባዕሎም ወያኔ ወቅት ወያኔ የቀበረውን የታንክ ተተኳሽ
ከጉድጓድ እያወጡ ሲቅም ታስታውሳላችሁ ሻዕቢያዎች ወያኔ ምንም አፈር ብሉ ከእናንተ ጋር እኮ ሀገር ብሎ መኖር እኮ የሚፈቅዱ ዘርፎ ከኢትዮጵያ ዘርፎ የቀበሩትን የታንክ ተተኳሽ ሻዕቢያ አግኝቶት ጭኖ ወሰደው። እሺ ሻዕቢያ ድማ ዳኛ ይውልን አሜሪካ ይሰምዕ ሰይጣን ይሰምዕ ጅኒ ጃንካ ይሰምዕ ሓዲኡ ናይ ኤርትራ መንግስቲ ብስሩውን ወይ ድማ ኢሳያስ እውን ዝድነቐሉስ ይኮነ እንዶ ዝበለ ይተሓጎም ኢሉ ንሓያላት ዓድታት የለ ንነፋፋት ዓድታት የለ ካባና ብቁፅሪ ዝተሓተውን ኮይኑ ግን ብኒሕን ብትዕቢትን ንኩልና ንበርኪኽና መቸም ሻዕቢያ ዝፀርፎ ክህሊ ክእል እዩ ዝስዕሮ ግን ኣይተራእየን ሓደ ግዜ ምናልባት ኣነ እውን ባዕለይ ዝፍፅሞ ጌጋታት ኣሎ ንሱ ድማ ነዚ በዓል ነዚ ፕሮፓጋንዲስት ናይ ብልፅግና ኮነ ንካልኦት ኢትዮጵያውያን ኣንፃር ሻዕቢያን ኣንፃር ኤርትራን ልቦም ክሳብ ዝትኮስ ክሓርቁ ከለዉ ክንርዳኣሎም ኣለና ናይ ብሓቂ ክንርዳኣሎም ኣለና ምክንያቱ ሻዕቢያ ብዙሕ ስምብራት እዩ ዘለዎ ብልዕልዮም ናይ ብሓቂ ቴራፒ ዘድልዮም ሰባት እዮም ገለገለ ናይ ድንጋፀ መንፈስ ክህልወና ኣለዎ ንፀላእቲ ኸሲ ራህራሄስ ክህልወካ ኣሎ ከምቲ ህዝባዊ ግንባር ፊቶም ንዝዋጉ ዝነበራ ሽሓት ማሪኾም ኣስትዮም ኣብሊዖም ንገሊኦም ድማ ፅቡቅ ዝኾነ ትምህርቲ ሂቦም ከም በዓል ባጫ ከም በዓል ጀነራል ፊልድ ማርሻል ኮይኑ ዘሎ ብርሃኑ ጁላ ዝገበርዎም ከምኡ ናይ ምግባር ዓቕሚ ስለ ዘለዎም ክንርዳኣሎም ኣለና ስለዚ እዘን ኣብ ኣዘርቤጃን ከይደን ዘለዋ ክሽመታ ከይደን ዘለዋ ኣፅዋር ፅቡቅ ጌርና ከነስተብለለን ክንክል ኣለና ካበይ ዝመፃ ምዃኑ ሻዕቢያ ድማ ሰብ ክፀልኦ ከሎ ወይ እውን ብሕማቅ ክጠቕሶ ከሎ ስኢልና ክንርኢ የብልናን ሪዞል ወይ ሪዝን ካበይ ዝመፅእ ኩነታት ከም ዘሎ ንብዙሓት ሰባት ዝዕብዶም ካብ ዚሮ ዝተበገሰ ኩነታት ኣይኮነን ስለዚ ክንርዳኣሎም ተኽኢልና እውን ፅቡቅ እዩ ሻዕቢያ አግኝቶት ጭኖ ወሰደው ሓቅኹም ወይና ኣሕዋተይ ተደንግፁኒ ኢኹም ኣታደንግፁሎም እንዶ እንታይ ኢኹም ክንደይ ከዝጭኩን እዮም ደቃይ ሰብ ደም ርሂፁ ተለቂሑ ተመርቂሑ ዝወሰዶ ብንቁር ኣቢሎም ክወዝዎ ከለዉ ሻዕቢያሲ ቁሩብካ ደንጋፃት ክንከውን ኣለና ምጆኪን ግርም ገበርኩም ጥራይና ንብል ብዝኾነ ዳር ስቶሪ ንቕፅል ኣብይ ኣሕመድ ከዓ ማለት ብጀካ ምምራኽ ካልእ ሞያ ዘይብሉ ሰራዊት ስለ ዘለዎ ሕጂ ድማ ተወሳኺ ኣፅዋር ክገዝእ ቅድሚ ሕጂ ኣብ መራኸብ ኮይኑ ናብኡ ዝመፅእ ዝነበረ መንገዱ ስዒቱ ዋላት ኣፅዋር እውን ቦቱ ይፈልጥ ይመስለኒ ባዕሉ ከም ማግኔት ተሳሒቡ ናብ ኤርትራ ከይዱ ከም ዝተራገፈ ውይ ዝበልሉ ኣርእስቲ ነይሩ ሕጂ ድማ ተወሳኺ maybe ካብኡ ወሲዶም ብማእከላይ ባሕሪ ብኣትላንቲካዊ ውቅያኖስ ኣዚሮም ብኬንያ ገይሮም ተዘይትዮም ሞ ናብ ቀይ ባሕሪ ምንትሕር መፅዩ እቲ ናይ ቀደም ዝነበረ ማግኔት ታስሒቡ ናብ ኤርትራ ከይትዎ እዚኣ እውን ክሕሰበላ ዝግባእ ይመስለኒ ኩሉ እዚ ንሪኦ ዘለና ኩነታት እንታይ ከም ዝኸውን ዘሎ ንምርዱ ኢለ ዝበኩም ዘለኹ ናም ሌትስ ሽፍት ማርሻ ክንቅይር ኢና ካልእ ኣገዳሲ ምዕባለ ኣብ ዞባና ዘሎ ክንርኢ ኢና ኣብዚኣ where was that story I'm going to give you ሓንቲ story ክበኩም እየ ኣበየላ መሲልኩም let's start by ነይራ መሲልኩም ኣበይ ክረኽባት story እምበር there was this story between the two በዚያ ንጀምር እስኪ Drawn regional attention after claims emerged that Ethiopia's prime minister declined a proposed visit by Sudan's military leader to Addis Ababa. While the development has not been framed as a direct confrontation, analysts say it reflects the cautious and evolving dynamics shaping relations between neighboring states during a period of heightened regional uncertainty. Tonight, we examine what has been reported, the context surrounding the decision, and why this development could matter for the ከም ንሪኦ ዘለና ኣብይ ኣሕመድ ኣብ ጉዳይ ናይ ሃገሩ ወይ እውን ህዝቡ ጥራይ ዘይኮነ ኣብ ስቃይ ናይ ሱዳን እውን ዓብይ ተራ ዝፃወት ዘሎ መራሒ ምዃኑ ምግንዛብ የድሊ ስለዚ ኣብ ጉዳይ ናይ ሱዳን ዝፃወቶ ዘሎ ተራ ድማ ምስ ግዜ ዓብ ዋጋ ከኽፍሎ ከም ዝኾነ ኣብዚ ናይ ህዝቢ ሱዳን ዝሳቀየሉ ዘሎ መድረኽ ኣክንዲ ናይ ሰላም መሳርሒ ዝኸውን ኣክንዲ መፍትሒ ንምፍጣር ክዋሳእ ዝፍትን ስቃይ ናይ ህዝቢ ናይ ጎረቤት ህዝቢ ንምብልሻው ዘለዎ ፀጋታት ዝጥቀም ዘሎ መራሒ ምዃኑ እዩ ዝንገረሉ ዘሎ እዚ ከምዚ ኢሉ እናሃለዎ ከሎ እቲ ንሱ ዝድግፎ ዘሎ ሓይሊ ዘጋጥሞ ዘሎ ስዕረትን ውርደትን ረእዩ Situation in Al-Fasher exhibits clear hallmarks of genocide by the Rapid Support Forces. At least 3 underlying acts of genocide are overwhelmingly present. Mass killings, causing serious bodily and mental harm, and deliberately inflicting conditions of life calculated to bring about the physical destruction in whole or in parts
of the protected Zagawa and Full communities. First, the mission documented widespread and systematic killings of civilians. كم نريد لنا ab United Nations Human Rights Council كم دما بيستفراليو ጨናፍርና United Nations كمون ببزحات حجرات منزلو ab الفاشر ዘጋጥመ ሓደ ካብቲ ብዙሕ ዝፈጸሞ ገበናት ናይዚ ዕጡቕ ሚሊሻ ጃንጃዊድ ዳዕመ ሰሪዕ ማለት እዩ ዝፈጸሞ ጄኖሳይድ ምልክት ከም ዘሎ ወይ ምስ ናብ ጄኖሳይድ ዝደፍእ እኹል ጭብጥን መረጋገፅን ከም ዘሎ ወይ ዝንገር ዘሎ ናው እዚ ዘረባ እዚ ብዙሕ ፀገም ክፈጥር ዝኽእል ዘረባ እዩ ምክንያቱ ድሮ ነቶም ኮማንደራት ሴኪሪቲ ካውንስል ና ዩኤን ንርባዕተ ኮማንደራት ሓዉ ኒ መን ኢኻ ትብሎ ነዚ ሕሜት ሓዉ ሓዊስካ እገዳ ኣቐሚጡ ከም ዘሎ እዩ ዝንገር ስለዚ እቲ ኩነታት ካብ ሃገር ናብ ሃገር ካብ ሓደ ዓዲ ናብ ካልእ ዓዲ እናሰገረ እዩ ዝኸይድ ዘሎ ንብልፅግና ድማ ሕማቕ ነገር ኣብ ቅድሚኡ ተገቲሩ ከም ዘሎ እቶም ዝፈልጡ ይነግሩ ኣለዉ ንብልፅግና ጥራይ ግን ኣይኮነን እዚ እገዳ እዚ ነታ ሃገር ኣብዚ ሕጂ ዘላቶ ፀገም ዝገደደ ሽግር ከምፅኣላ እዩ ዝፈልጥዎ ክዛረብዎ ከሎ ኣብ ኢትዮጵያ መጣ አለ ማዕቀብ አለ ማዕቀቡ በአንድም ይሁን በሌላ ኢትዮጵያ ላይ ማረፉ አይቀርም ለሱዳን አማጽያን መሪዎች የተወረወረው የመንግስታቱ ድርጅት ማዕቀብ ምናልባትም ኢትዮጵያን መንካቱ አይቀርም ምክንያቱም በሱዳን ጉዳይ ላይ እጃቸውን ያስገቡ በሙሉ ወደዚህ ማዕቀብ ውስጥ ሊገቡ እንደሚችሉ ነው የሚጠበቀው ለማንኛውም የመንግስታቱ ድርጅት ዛሬ እንዳስታወቀው ከሆነ በአርኤስኤፍ የሚባለው የፈጥኖ ደራሽ የሱዳን አማጽያን ሰራዊት መሪዎች ላይ በአራቱ መሐመድ ደጋሎን መሪውን ጨምሮ በአራቱ አመራሮች ላይ ማዕቀብ መጣሉን አስታውቋል ከዚህ ቀደም አሜሪካ This is very interesting story ስለዚህ እንታይና ንርዘለና ድሮ እዚ ዳዕመ ሰሪዕ ዝበሃል ብጄኖሳይድን ብገበናት ናይ ኩናትን ብኻልእ ሕማቃትን ካብ ግዜ ናብ ግዜ እኹል ዶኩመንትታት ናኾነ ይመፅእ ስለ ዘሎ ቴሮሪስት ኦርጋናይዜሽን ክበሃለሉ ዝኽእል ተኽእሎና ዓበየ ዝመፅእ ዘሎ ነዚ ፎሬን ቴሮሪስት ኦርጋናይዜሽን ዝብል ሌበል ተመፅይዎ ኩላቶም ቶም ምስ ዝሰርሑ ዝነበሩ ኣበርከቲ ወይ እውን ተሳተፍቲ ናይቲ ጄኖሳይድ ክኾኑ እዮም ስለዚ ኢማራት ኣብዚ ጉዳይ እዚ ንነብሳት ጥራይ ዘይኮነስ ንብዙሓት ክትልክም ምዃና ስምዑ ብዚ in Sudan supported by the UAE have driven 12 million people from their homes in the war. While all these people have been made homeless, we've found evidence that links Hemedti, the leader of the RSF, to free homes in Dubai. This is the third in a series of investigations which have detailed the practical ways that Emirati business people support this brutal militia. We think this property portfolio is just the tip of the iceberg, and if you know more about these homes that the RSF leadership have in Dubai, እዚ ድማ ካልእ ደ ሰንትሪ ዝበሃል ሪፖርት ዘውፅኦ መፅናዕቲ እዩ ስለዚ ብኩሉ ዩቲ ብድሆ ናይ ኢማራት እናገነነ እናዓበየ ዝመፅእ ዘሎ ስለዚ እዚኣቶም ብዝገበርዎ መፅናዕቲ ኩሉ እቲ ምዝመዛ ንሱዳን ሚልዮናት ህዝቢ ከም ዝፈናቐልን ካብ ሃገሩን ካብ ህይወቱን ፋሕፋሕ ከም ዝኣትዎ ጌርካ ኣሽሓት በማይት ኣሽሓት ዝቁፀር ድማ ብዓሰርተታት ኣሽሓት ዝቁፀር ህዝቢ ድማ ብሕማቕ ብግፍዒ ከም ዝተቐተለ ኣብ ዝንገረሉ ዘሎ ብጄኖሳይድ ኣብ ዝኽሰሰሉ ዘሎ እቶም ንዑ ዝመርሑ ዘሎ ነቲ ዕግርግር እቲ ዝመርሑ ዘሎ ኣብ ኢማራት ኣብ ፅቡቅ ዝኾነ ቪላታት ይነብሩ ጥራይ ደይኮኑስ ብዙሕ ገዛውቲ ገዚኦም ብዙሕ ገንዘብን ሃብትን የኻዕብቱ ከም ዘለውን እዩ ዝንገር ዘሎ ካልእ ኣብዚ ረሳሕ ፖለቲካ ክትጨማለቕ ዝተረኽበ ከም ብልፅግና ድማ ካልእ መራሒ ተረኺቡ ለለንከነ ስምዕዎ Begin tonight with a leaked internal document from the Directorate of Immigration Services revealing a shocking trend by President William Ruto's administration to dish out Kenyan passports to foreign individuals for what can only be perceived as private and personal purposes. From a high-profile Zimbabwean entrepreneur to high-ranking figures from the Sudan rebel Rapid Support Forces, the list of questionable issuing of Kenyan passports. Ab Kenya ድማ ፓስፖርት ናይ ኬንያ ንሃብታማት ብፍላይ ድማ ተኻልእ ከም ድሌቶም ምስ ዳዕመ ሰሪዕ ቀጥታዊ ምትእስሳር ንዘለዎም ፓስፖርት ብምሃብ ኣብቲ ኩነታት እቲ ኣብቲ ረሳሕ ታሪክ ኬንያ እውን ተሳቲፋ ከም ዘላን ብዙሕ ዘረባ ዝፈጥር ኩነታት ተረኺብሎ ስለዚ ገለ ካብቶም ኣብዚ ብዓለም ደረጃ ዝድለዩ ናይ ዳዕመ ሰሪዕ ተዋጋእቲ ብፓስፖርት ናይ ኬንያ ይንቀሳቐሱ ከም ዝነበሩ እዩ ዝንገር and this is another part of ናይ ኣፍሪካ ረሳሕ ታሪክ ማለት እዩ ኣብዚ ናይ ሱዳን ስቃይን ሞትን መን እዩ ዝኸስብ ዘሎ መን እዩ ዝፃወት ዘሎ መን እዩ ነቲ ስቃይ ናይቲ ሃገር ዘጋድል ዘሎ ኣብ ታሪክ ብሕማቕ ዝፅሓፉ ዘሎ መራሕቲ ካብ መዓልቲ ናብ መዓልቲ እናተጋህድሉ ዝኸድሉ ግዜ ኢና ንደለና እዚ ከምዚ ኢሉ ናይ ኬንያ ብከምዚ ሕማቕ ረሳሐ ሕማቕ ታሪክ ኣብ ዝርቁሓሉን ኣብ ዝሕመየሉን ዘሎ ኤርትራ ኣብቲ ዩናይትድ ኔሽንስ ዝገበረቶ ተባዕን ኣዝዩ ዝሕጉስን መርገፂ ድማ ስምዑ
Okay. President, as a close neighbor of Sudan, we seek and stress for a genuine and comprehensive resolution to this horrific conflict that has claimed thousands of innocent lives and uprooted millions. We continue to urge for a Sudanese-led path forward, grounded in good faith and without any externally driven political agendas. What we have been witnessing more recently are actions by certain actors that risk further escalation of this war. We reiterate that external interferences continue to further exacerbate the conflict and must cease immediately. We regret that both reports attempt to create equivalence between RSF and the Sudanese armed forces by introducing misleading language. My delegation stated a few weeks ago that a credible consideration of the crisis in Sudan should primarily acknowledge the root causes of the conflict and unequivocally condemn the heinous crimes perpetrated against civilians and Sudan's sovereignty and territorial integrity. Neither enumerating the numbers of casualties nor describing the nature and patterns of the atrocities will culminate the conflict. We urge the international community to take a decisive action to end the human catastrophe unfolding in Sudan. Diplomatic initiatives or routine sessions كم نريد زلنا إرترا أو إرترا كم إرترا أبزح صبغ زركب حجر كويلنجن أي إيدانيا تركب زحجر زيا مجمريا إرترا أبقد داينا السودان كم مجمريو تدبنا كابتي مجلسن إذا كتحوصلون زجمرت أبقد داينا السودان نهزب السودان صبغ تكبار كم مقبار عدي وعلتن بوتادرا وعقم تقبرو زلا بدحر مغرجا كم تزقبا كبري بعلم درجة خي تصوع تقبرو زلا أزيا قداس السلوى مبزحتنا إيرتراويان أبدأ زلنا كاب نردون لعليها إيرترا تحجز زلا يزبال من البات إيرترا كم توم كالوت حنت ما نكهيبهم نايميت غرشي مقوس الصبيو عربهم يكون كالوت نريز لنا نايرترا بقمت علي that's why دم حزب إيرترا أب سودان زقبروون زبس حزب إيرترا بلك كردو زي كل زر إيرترا نسيت كي لا يتقبرون يا زلا جن ولا ون بوليتيكاون دبلوماسياون نايقول بتاون حلافنا تلوا إيرترا تقبر زلا كاب سرق كاب سقطات تقبر زلا تريسك إن السودان أقاتي مزولو نبانا خقاتم نبانا تعلي مزولو مخانس لترداتيو سلازي وقع أبجزا خامس مثلا جزا حق عصر مجمرة خطط فايكم كان زلكا فلقينا نباحك مثلا مخانس ولدك أبقر بيتك خلوك تقاصره لبونا بالحني حتى نعم إذا وعرونا إيرترا تري وازلون ملكتنا يقوم قايخون بسلتنا يتي الدرابية نايت قالات تصحف ولا تصحف يكون تنبوزلا very excellent زخونة حسابيو إيرترا السودان كل التحايلات يواقول له زبل شفت عي تتقوم تبلم الله أب السودان لو نتا تدفيرو من يدق حايلات فاند زخونة حيلي حقر يبتنالو انوادي فترالو بتخكل تردينا تخكل انيا مرقص وسينا لو نتنقز توحدنتنا السودان كخبر كان حقز كان كلالنا أب السودان زور زولا بالسيفيل زور زولا السقاي دما كم تكل تكوينات كل حايلات تواقيون زفترو زولو ديكونه نايدق حيلي زفترو زولو ساقاميو نزي كنتات زي بلك حساب زي تردانايو مفتحك متسايكلنيو إيرترا دما أبغون السودان كوينا أبت محبر سبع عالم عبس الوان خفتر تو كنتات غكلن ياسلن خركب وحدات السودان زدقفوا بزحاتيو بتبعت أب كل ما قباياتات من السودان دوز بلا لكن حنت كاباتهم إيرترا سزي إيرترا نزب السودان هاجر السودان أنا بزوج صبوغ قبر الناس لزقنو صبوغ نز قبر الكا أخبيرو صبوغ زمرلس لبام تراي بر صبوغ غير كارلو قربتنا بالتقنا ده يكون انت مالي نقوم مشيتن كمسجنهم كنبرين مولو عليك مولو علو عيسونا سالسي أبرسح تاريخ أبسياف تاريخ تالي خزو علزلو لزي إيرترا نزا وعرو حفتنا أجنع كنبلان دلي إيرترا دما بوليسنا تاف السودان ما يبحكي زخرعو مخانو ترانا إيرترا أب السودان ترا دي كونه من الباتنا السودان نوع زبالة تحسو تاصل زلنا نعون خلو كنت انكفاص لزدلنا ينبر حنتو نابزلا كاليتك بكم أبزي لنكني حنتي أرتيكل وسي الله إذا كله إذا أمبس نايرترا دبلومات كتبلت أنهت تحكي اليوم أبزخ بالوسط أنا يمتهم زبل زلوا أمريكا نزو قدانا السودان كفتحي إلى تقبر زلا مجمريا نتكون هذا كتر الدول لوا نتمرقت دما بتخكل الأمان دحريزات تطريها كتفتح تدخل عودة كينات تغيير يعج دعم سريعين سراوي السودان المعرة يكونون زلوا سراوي السودان لعلت قبل التنتي زلوا ندعم سريع دما كاب معلتي زدفون زاليون زلوا سلازي نغلط يوم معرة غيرك كتزارب مفتا حسوتي وصيب كاخنص ايكونن اتصوتا ግን كم نريو زلنا بمنقد كوادنا بلكا بعلمسات بلوس قبرو زلو ولا حد زردا كايل اتنا ابت كواد زلوا قبسي سعوديا امارات ميبي تركون قطرون كاتوا خلان بحلانيرن سزي زين هاغرازاتن كسام ايكلاني مخنياتو امونغون ابو غبي زلو سعوديان اماراتن ابزح نغير يندير دادا اب
ዳርጋ መብዛሕትኡ ይረዳዳእን እየን ዘለዋ ጉዳይ ናይ ሱዳን ከዓ ስለዚ ነዚኦም ሒዝካ ኣብ ሓደ መዕለቢ ከተብፅሖ ይትኽእል ኢኻ ንሱ ድራማ ክፈጥር ሸንኮለል ክፈጥር ከሎ እቲ ኣብ ባይታ ዝረአ ዘሎ ኣካይዳ ግን ሰራዊት ሱዳን ካብ መዓልቲ ናብ መዓልቲ መፍትሒ ክገብረሉ ነቲ ኩነታት ድማ እናቐየሮ ይመፅእ ከም ዘሎ እዩ ዝንገር ዘሎ ስለዚ ነዚ ነገር እዚ ክትፈትሕ እንተደሊኻ ነቲ ኣብ ባይታ ዘሎ ኩነታት ክትርዳእ እንተኽኢልካ ጥራይ proposed roadmap a 3 months humanitarian ናይ 3 ወርሒ ምቁራፅ ናይ ተኽሲ ሱዳን ኣብዚ እንተተሰማሚዓ እዚ ኩናት ዝንሓዋር ክፍታሕ ኣይኮነን ናይ 3 ወርሒ ምቁራፅ ናይ ተኽሲ ረድኤት ንክኣቱ ዝብል ረድኤት ኣይኮኑን ክእትዉ ደልዮም ዘለዉ ንዳዕመ ሰሪዕ ብኢትዮጵያን ብገለን ገይሮም ከሻድንዎ ካብዛ ናይ ሞት ሓደጋ ከጥዕንዎ እዮም ዘልዩ ዘለዉ a 9 months transition process leading to independent civilian government ስለዚ ኩሉ እዚ ሸፈት እዚ ነቲ ነገር ንምድሓን ነቲ ዳዕመ ሰሪዕ ንምድሓን እዩ armed resistance Sudan's military rejected the plan insisting peace proposals must respect sovereignty national security unity of institutions and territorial integrity ስለዚ ዝኾነ ሃገር ኣብ ሱዳን ሰላም ክፈጥር ዘሊ ሉላውነታን ግዛታዊ ሓድነትናን ከኽብር ክኽእል ኣሎ ሰራዊት ናይ ሱዳን ሰራዊት እዩ ሓደ ሰራዊት እዩ ዘሎ ሃገራዊ ሰራዊት ድማ እዩ ዘሎ ካልኣይ ምልሻን ካልእን ገለ ጌርካ ሃገር ከተፍርስ ኣይንቕበሎን ኢና ትኽክል excellent continue with that ከምኡ ዓይነት ንፁርነት ይከትሕነኩም ዝኽእል ስለዚ RSF has remained cautious offering no clear public stance which adds uncertainty ስለዚ ከም ንሪኦ ዘለና US strategy combines political pressure and humanitarian economic ብዓብዩ ክንሪኦ ከለና ኣሜሪካ ዘይንፁር ዕላማ ሒዛ ከምዚ ንሪኦ ዘለና እዩ ዘይንፁር ዕላማ ድማ ካብ ዶናልድ ትራምፕ ዝብገስ ሓንቲ ቦምብ ሼል ዝኾነት ካብ ኒውዮርክ ታይምስ ዝወፀት ሓበሬታ ኣላ ንሳ ድማ እንታይ እያ ስዑድ ዓረብ እዛ ሓበሬታ እዚኣ ጥራይ ፍልይቲ ነዚ ኩሉ ንሪኦ ዘለና እዛ ሕጂ ዝበኩም ሓበሬታ ዓብይ መረዳእታ ክትበና ትኽእል እያ እንታይ ይብላ ኣሎ መሲልኩም ኣብዚ ቅድሚ ዝተወሰነ ኣዋርሕ ወራስ ዓራት ናይ ስዑድያ ወይ ከዓ ወራስ ዘውዲ ዝብልዎ መሐመድ ቢን ሰልማን ንኣሜሪካ ከይዱ ምስ ዶናልድ ትራምፕ ብዙሕ ተዘራሪቡ ናይ ቁጠባ ናይ ሽርክነት ናይ ገለ ብዛዕባ ሱዳን ግን ሓደረኻ ጉዳይ ናይ ሱዳን ሸለል ከይትብሎ ናይ ጉዳይ ናይ ሱዳን ግድን ክትፈትሐ ኣለካ ኢሉ ኣብ ኢሉ ተዛሪቦ ዶናልድ ትራምፕ ድማ በደራሽ ወፅዩ መሐመድ ቢን ሰልማን ብጉዳይ ናይ ሱዳን ናይ ብሓቂ ተሰሚዕካ ክፈትሖ ሓቲትካ ንለኻ ክፈትሖ ይሕራይ ኢሉ ኣብ ቅድሚ ህዝቢ ተዛሪቡ ነይሩ ዝክሮ ተኮንኩም ኣብቲ ናትና ኣጀንዳ ጌርና ክንፈትሖ ኢና ኢሉ ነይሩ ድሕሪ እንታይ ገይሩ The Emirat leadership remains convinced that the Saudi leader requested US sanctions on the country. According to two of those people, Mr. Trump told Sheikh Mohammed that his friends were out to get him, but that Mr. Trump had his back. Good luck from እንታይ ዝብል ዘሎ ነዛ ባእሲ እዚኣ ኣሜሪካ ኣትያ ደይትፈትሖ እዩ ዝበሃል ነይሩ ኩሉ ኣሜሪካ ኢዳ ክትእቱ ኣለዋ ናይ ስዑድያን ኢማራትን ክትፈትሖ ኣለዋ ኖ ዶናልድ ትራምፕ እያ ጀሚርዎ ነዚ ባእሲ እዚ ኢትስ ክሬዚ ናይ ብሓቂ ተገርም ኢላ ዘለና መሐመድ ቢን ሰልማንሲ ነዚ ጉዳይ እዚ ኢማራት እያ ተበላሽዎ ዘላ ግን ሓያ ስጉምቲ ውሰደላ ገለ ግበረላ እዚ ኩናት ናይ ሱዳን ስቃይ ናይ ሱዳን ተጠኩብላ ኣለዎ ኢሉ ምስ ነገሮ ክገብሮ ኢልዎ ንመሐመድ ቢን ዛይድ ናይ ኢማራት ደው ኢሉ ወይ እውን ረኺቡ እንታይ ኢልዎ ኣዕሩኽትኻ ከጥፍኡካ ይደልዩ ኣለዉ ግን ኣጆኻ ናብ ጎንኻ ኣለኹ ኢልዎ ስለዚ ኣብ መንጎ ክልቲኦም ዘሎ ባእሲ ባዕሉ እዩ ላምባ ቀስቂሱሉ ዝበሃል ዘሎ ዳትስ ዋይ ድማ ኣሜሪካ ትም ኢላ ዘላ እዞም ክልተ ዓረብ ተባልዑ እዚ ዓይነት እዩ ስለምንታይ እዞም ክልተ ዓረብ ክባልዑ መን ይደሊ እስራኤል ዝበሃል ሃገር ይደሊ እስራኤል ኣብዚ እዋን እዚ ስጋኣት ኮይኑዎ ኣሎ ቀደም ኢራን ዝበሃል ሃገር ዓቢ ስለ ዝነበረ ወይ ሓያል ስለ ዝነበረ ስዑድያ ካብ ኢራን ትፈርህ ኢማራት ካብ ኢራን ትፈርህ ካልኦት እውን ካብ ኢራን ቀጠር ካብ ኢራን ይፈርሁ ስለ ዝነበሩ እንታይ ገብሩ ነይሮም ምስ ኣሜሪካ ዶ ንሓትሕድና ክንሰምራ ኣለና ይብሉ ነይሮም ሕጂ ኢራን ተዳኺማ እያ ክትረም እውን ትኽእል እያ ስለዚ ቀዳማይ ስጋቶም ሕጂ ኢራን ኣይኮነን እስራኤል እዩ ስጋኣቶም ስለዚ እስራኤል ስጋኣት ስለ ዘሎ ሓደ ካብ እስራኤል ከመይ ገይረ ድሕን እዩ ኮይኑ ዘሎ ስዑድያ ካብ እስራኤል ከድሕና ዝኽእል ምስ ቱርክን ምስ ግብፅን ምስ ፓኪስታንን ዴልስ ገይራ ኣላ ኢማራት ካብ እስራኤል ንምድሓን ምስ እስራኤል መሊሳ ክትሓቋፍ ኣለኒ ናይ እስራኤል ፍሉይ ከተማታት ኣብ ዓደይ ካህንፃ ኣለኒ ሰራዊትን ስለያን ናይ እስራኤል ኣብ ዓደይ ክኣቱ ክኽእል ኣሎ ዝያዳ መጋበርያ ክኸውን ኣለኒ ዝብል ፖሊሲ ተኸቲሎም ኣለዉ እዚ ድማ እዩ መርኣያ ናይ ዝኩሉ ንሪኦ ዘለና ስለዚ ከም ንሪኦ ዘለና እቲ ገይም ኢትስ ጌቲንግ ዌይ ኢንትረስቲንግ ካብ ግዜ ናብ ግዜ ንሕና ድማ እናተኸታተልና ናባኻትኩም ከነቕርበ ኢና ናይ መወዳእታ ስቶሪ its defenses. The country is grappling with Al-Shabaab terror threat and tensions over its breakaway region of Somaliland. According to media reports, Somalia is in talks with Pakistan to buy 24 JF-17 fighter jets. Talks gain momentum after Somali Air Force Commander Mohammed
ሶማሊያ JF 17 ዝበሃላ ነፈርቲ ካብ ፓኪስታን ክትገዝእ ምዃና 24 ዝኾና ነፈርቲ ክትገዝእ ምዃና ክዝረብ ቀኒ ኣሎ መን ይከፍሎ ብኸመይ ክኸውን ኣብ ካልእ ግዜ ጠቂስና ነርና ሓንቲ ነገር ግን ምዚ ሓይሊ ኣየር ነፈርቲ ኩናት ገዚያ መን ይኽመርሖ ነቲ ሓይሊ ኣየር ናቶም ንዝብል ድማ ከም ትሪእዎ ዘለኹም እዚ ጀነራል ብርጌደር ጀነራል ይመስለኒ ኣብዱራዝቅ ዝብልዎ ነዚ ሰብ ዝመሪፃ ኣላ ሳጉ መን ይስከ ኤርትራ ይሳጉ ኣብ ኤርትራ ካብ ዝሰልጠኑ ኤርትራ ካብ ዝሰልጠነቶም ስለ ዝኾነ ሓይሊ ኣየር ናይ ሱዳን መራሕናቱ ካብ ኤርትራ ዝበቆለ ኢና ንርኢ ዘለና ስለዚ እንታይ ኢሎም ኣብ ፅሑፍ መዓት ፅሑፋት ዝወፅእ ዘሎ ፕሬዚደንት ሓሰን ሼክ መሓመድ has appointed Brigadier General Abdulrazak ሳጓናቱ ኤርትራ ማለት እዩ Eritrea as the commander of the Somali Air Forces. This appointment is strategically timed to coincide with the completion of a 7-year training program undertaken by Somali Air Force for personnel in Eritrea. ስለዚ ንሸውዓተ ዓመት ዝወሰደ ሓያል ዝኾነና ሓይሊ ኣየር ስልጠና ኣብ ኤርትራ ዝካየድ ዝነበረ ክሳብ ሕጂ እውን ኣብ ኤርትራ ከም ዘለዉ ዝንገሩ እዮም ማለት እዩ Inside Somalia has learned that the Air Force personnel trained in Eritrea recently concluded their extensive training. These troops remain in Eritrea while the final preparations are made for their repatriation to Somalia. Allah Eritrea تقبرسي. مچم Eritrea تقبر نجار كندي سبوا نجاريو. من يخمس قبر الله Eritrea ترينا نبدل حنقد. كم Eritrean فلتينا مالت سلطنا كتب كلها ونبع الخات سلطنيها بون رأيه let's see it from that point نسومالياويان محجزنا ندرس بلني كبر دم على دارجة بزحت سومالياويان دما نزي أبي إرترا سلطنة سب حيلي اتمر حنت بموهابو أزيم يوم تحجزهم إرترا تذكر إن سلطنة بزي بدحر مجارة جاز اللو أجندة يتب قالوا كلهم تركوا ديو إمارات ديو سعودية ديو قطر ديو كلهم أجندة زلهم غيرهم يمد سلطني زبال ناتهم أجندة تقدم سب غيرهم يمد سلطنه إرترا جن كنا زغانة سرح تسرح حجر نسايم زبلو تايم إرترا كم تزقبها كم تنسى تجبرو زمل سلا قربة الناس اللي زي بلنا تقربتنا كلنا جبرو جن إرترا حيال سوماليا ويورجت سوماليا بنفسات محضر سوماليا بنفسات محضر السودان تلا إرترا ربحي إلو سلز ماني صبوتك بعد ما نخمل سكايل كاتراي تجبرو زبل نعم لاخد أبوليتيكا سلن زعرف زلنا هنا بزح عقابات زي بلنا هنياتو إرترا منكم يجبر الله منكم يحجز مزغول قدرتن صقاماتنا تانك نبلكلنا برجس كن إيرترا زركابو صقاتاتنا دا بزح صبق نجار تجبريا حيل بحري حيل مدري حيل أير يا سلطينات لنا نسوماليا نتوم حيل مدري حيال سراويد سلطنتهم إمارات فحكم زبلون شمون كم زبلاشون غيرا منتان سوماليا كي ترغاغا منتان سوماليا حيال سراويد نخيلوها نزا حيل أير جن أقعد أهم سلطنا سلزي ودي مثلا نكساب جاونيرو حيل أيرهم هجيك هانتيوم and Eritrea is doing excellent job كم يرتراو دما كتكرر يجباكا أبصبو نجار كتركب كلها كل جزء كتمهر كلها أنا بعد خاون سلة مهر أنا بعد خاون سلة عيل الزون advantages مهنياتو ناي training center كت ممهر كتكون تخين كتمهر كتكلها لك يرترا دما أنا بزا نشتي عقمين تايله سوا أب أفريقيا تزعبي يونيفرسيتي ميليتاري أكاديمي كون زقبوي يزول كم يكون كم زجزي كم يرترا حيار وتدرا عمزلو أبايتاس تمسكرولو سراويت يلا ስለዚ ሓይሊ ባሕርናትና ይኹን ሓይሊ ምድርናትና ይኹን ሓይሊ ኣየርናትና ብዓቕሙ ዝበለፀ ኣብ ዓለም ክኸውን ስለ ዝኽእል ድሮቲ መስርሕ ድማ ገና ከም ዓበይቲ ጫውጫውታ ከይተፈጠረሉ ከሎ ተጀሚሩሎ ምስ ግዜ ድማ ናብ ዝለዓለ ደረጃ ክበፅሕ ምዃኑ ንፈልጥ ንሶማልያ ድማ ፅቡቕ ንምነየሎም ኤርትራ ፅቡቕ ስለ ዝገበረት ምናልባት ምስ ግዜ እቲ ፅቡቕ ነገር ይመፀና ኸውን physical and mental health and access to coastal environments. In this regard, could you walk me through some of empirical evidence that show the relationship between public health, be it mental or physical or otherwise, and access to coastal environments, specifically, within the context of Ethiopia now asking for access to the sea, apart, of course, from its economic benefit? Yeah. እንታይ ዝብል ዘለስ ከሰበይኩም ኣለኹ ገና ብዙሕ ክንሰምዕና ኣብ ደገ ባሕሪ ምህላውን ጥዕናዊ ደረጃታትን ብሳይንስ ተረጋገፀ ርክብ ኣለዎ ይብል ኣሎ ስለዚ ኣብ ደገ ባሕሪ ደይ ምህላውና ኣብ ጥዕና ናይቲ ሃገር ፀገም ኣለዎ ዝፈጥር ኣብ ዝብል ስነ መጎት ኣነ እኳ ኔክስት ኣብዚያ ኢንተርቪው ኣነ ዘምፅኣልኩም ግምት ናተያ ኣብ ደገ ባሕሪ ምህላውን ናብ መንግስተ ሰማይ ምእታውን ርክብ ከም ዘለዎ empirical evidence ሒዞም ክመፅኦም
أفدق بحر زلوهم نام من قصة سماي وين بجنة نايم متاو تخلوناتهم عبي زبالة يبساين السرقاقيس يوم كلنا ينبلتقنا سلازي أبزع حلفة أفدق بحر سلازي بالناي واقانا مدهانيتن ناي ندادن كبيرو ناي زبيزان كبيركم زلو يلوم كزارة بدي حرمزنا أجد ما أمونغو أفدق بحر مهلاون أمونغو أفدق بحر زي بالكان نايت أنا درجان يلولون حدا إكسبر تقريبا مالو اسكسم عوام كتسحقون إيش from its economic benefit. Yeah. Well, obviously, the economic benefits of access to the sea are very obvious. You know, it allows you to transport your goods outward as well as bring goods inwards in a very reliable manner. Aside from that, there are health benefits of access to the coastal region. Multiple research studies have shown that people who live very close to the coast, within maybe 1 to 5 miles or 1 to 5 kilometers of the coast, have healthier lifestyles. There is decreased stress, decreased anxiety, decreased depression. እንታይ ዝብል ዘሎ መሲልኩም ናቱ ገምጋም ካበይ ድመጽ መሲልኩም ናተይ ግምት ክበኩም ሪሰርቸር ገለ መለዲ ዝብል ዘሎ ኣብ ገምገም ባሕሪ ዝነብሩ ህዝብሲ ኣብ ጀነራሊ ገማገም ባሕሪ ዝቕመጡ ህዝብሲ ዝበለፀ ጥዕና ኣለዎም እዩ ዝብል ነዚ ሓንቲ 3 ወርሒ ኣብ ባፅዕ ተቐምጦ ድሕሪ ነዛ መፅናዕትናት ትክክል ዲ ኣይኮነትም ትረድኦቶ ነይራ ተፀሓይ ናይ ባፅዕን ዓሰብን መንበስበስታኻ መሰፍረሰትካ ምትረዳእካ ነይሩ የስ ኣብ ደገ ባሕሪ ናይ ዓዲ እንግሊዝ ድዩ ናይ ኤውሮፓ ድዩ ፀሓይ ብዙሕ ዘይብሉ ወይ ምጥን ዝበለ ፀሓይ ዝበፅሖ ኣብ ቅድሚኡ ገለ ክትብል ትኽእል ኢኻ but if you go somewhere else ወላ እውን ዱባይ ወይ እውን ካብዘይ ማእከላዊ ምብራቅ ወይ ባፅዕ እውን ኣብ ውሕዳት ኣዋርድ ዘይኮይኑ ኣብ ገማገም ባሕሪ ንክትነብር ከቢድ ዓዲ እዩ ሞር ፀጋታት ክህልወካ ኣሎ ኩሊንግ ሲስተምስ ገለንገለ ብሓፈሻ እዞም እንታይ ንኽብሉ ደልዮም እዮም ኣብ ደገ ባሕሪ እንተረኺብኩም ኢትዮጵያውያን ምናልባት ዕናኹም ክመሓየሽ እዩ ቁጠባኹም ክመሓየሽ እዩ ዝብል ደሉዥን ህውተታ ትኩንነት ናይ ህይወት ክንዲ ምቕባል ማለት እዩ ክሳብ ናብኡ ዝበፅሑ ዝኽተልዎ ዘለዉ ድማ ህዝቡ በተለይ የመንግስት ሰራተኛው በነፍስ ወከፍ 2000 ብር እንዲያዋጣ ተደርጓል። የመንግስት ሰራተኛው ማለት በየሴክተሩ እየተሰበሰበ ኣብዚ ድማ እንታይ ይብሉና ኣለው አብይ አሕመድ ኩናት ንምግባር ነባጀት ፀገም ስለ ዘለዎ ብፍላይ ናምሓሩ በቲ ንገብረልኩም ዘለና ጥፋትን ናይ ድሮናት እንወትን ነቲ ንገብሮ ዘለና ኩናት ንዕወተሉ ስለዘየለና ነፍሲ ወከፍ ሰራሕተኛ ናይ መንግስቲ 2000 ብር ነቲ ምክልኻል ናይ ሃገር ክህብ ከም ዘለዎ ድሮ ደሞዝ ፀገም ኣጋጢሞም ከም ዘለውን በቲ ዝቕባቤ ሰራሕተኛታት ናይ መንግስቲ ዝተሓተ ደሞዝ ዝወስዱ ዘለዉ ገንዘብ ኣዋፁ ነቲ ሃገር ንምድሓን ይብሎም ኣሎ ናይ መወዳእታ ከምኡ ድማ ማቴሪያል ዲማንድ communities pressure to provide flour, oil, salt and injera 5 to 50 pieces per household ነፍሲ ወከፍ ሰብ ድማ ነፍሲ ወከፍ ስድራ ሓሪጅ ድዩ እኽሊ ድዩ ዘይቲ ድዩ ከምኡውን እንጀራታት ካብ 5 ክሳብ 50 ነቲ ሰራዊት ከበርክትሉ ወይ ነቲ ንመንግስቲ ከበርክቱ ከም ዘለዎም ይዝሓትት ዘሎ ኣያያያያ ታርጌቲንግ ኣምሓራ ኣብ ክልል ኦሮሚያ ብዙሕ ፀገም የጋጥሞም ከም ዘሎ ብዙሕ ግዜ ዝዝረብ ኢትዮጵያ ትበሃል ኣብ ከመይ ዝበለ ሓሸውየ ወዲቓ ዘላ ምዃና ንክንገንዘብ ኢልና ኢና ንመለስ ኣብታ ርእስትና እንታይ እዩ ዝግበር ዘሎ እቲ ኩነታት በዚ ንጀምር ዝተፈላለዩ ፀገማት ኣለና ሓደ ህዝቢ እትገብረና ጉዳይ ስለ ዘሎ እዩ ጉዳይ ሉዓላዊ ሰናት ትግራይ ናብ ንቡር ምምላስ ጉዳይ ተመዛበልቲ ወገናትና ናብ መረበቶም ምምላስን ዝምልከት እዩ እዚ ክልቲኡ ሉዓላዊ ሰናት ትግራይ ምኽባርን ምምላስ ተመዛበልትን ነፃጢልካ ፈላሊኻ ዝረኣየ ኣይኮነን ክልቲኡ ናይ ዝሓለፈ ጀኖሳይዳዊ ኩናት ምኽንያቱ ኣይነበረን ኣብቲ ዝሓለፈ ዝነበረ ኩናት ዝነበረ ተፈጢሩ ዝነበረ ናይ ሓይሊ ሚዛን ዝፈጠሮ ውፅኢት እዩ እቲ ውፅኢት ናይቲ ኩናት መበገሲ ጌርና ነገራት ናብ ድቡር ክምለሱ ብዙሕ ፃዕርታት ይግበር ነይሩ ኮይኑ ግን ሕዚ እውን እንተኾነ እቶም ኩናት ዝወለዶም ሳዕቤናት ምቑራስ ሉዓላዊ ወሰናትናን ምዝባል ህዝብናን ናብ ንቡር ክምለስ ከክንዲ ናብ ንቡር ምምላስ ዝተፈላለዩ ኣብ ዝሓለፉ መቸም በዓል ወዲ ወረዳ ከማን ገለ ቅንዕ ዝበለ መርገፅ ክሕዙ ምኻሎም ትግራይ ተስፋ ኣለዋ ክንብል ንኽእል ንቐፅል ኣብዚ ንስማዕ ፀምድ ኢልካ ኸይድካ ናይ ሳሓል ፅምዶ
ናይ ሽረ ጽምዶ ናይ ደብረታ ጽምዶ ናይ ዝኾነ ጽምዶ ንሳሞራ ንመንሽምታ ገይርዎ ኢታማዦር ሹም ገይርዎ ንጻድቃን ንስየታ ገይርዎ መከላከያ ሚኒስትር መከላከያ ምክልኻል ሃገር ገይርዎ ላዕሊ ቁይ ጠቢዎ ፍታናይ ሰራዊት ላዕሊ ገይርዎ ሳላ ጽምዶ እዩ ቀደም ጠፊኻ ማሃለኻ ሻዕብያ ተጠፍ መጀመርያ መጽኡ ኣብ ወርሒ ዳሃሲሱ ትግራይ ለበዳሰ ዝብለካ ዳሃሲሱ ረኺቡ ኣጥፊካ ምኸደ እዚ ጌጋ ይኮነን ፈተናታት ሓለፍኩምን ላዕሊ ታሕቲ ናይ ሓለፈ ዝኸባቢ እዚ ንርኢ ይኮና ዘለና ፈተናታት ሓሊፍኩም ናይ 77 ዝመስል ዓብይ ወሳኒ ጉዳይ ህዝቢ ናብ ህዝቢ ሰሪፁ ኣትዩ ዝነበረ ናይ ጽልኢ ነገራት ንስኳስ በጢስኩም ነዚ ትግራይ እውን ዘይፍቀርኩም ኣፍታ ፕሮፓጋንዳ ክትኸውን ተላ ህዝቢ ትግራይ ኮ ሻዕብያ ከምዚ ጌርኩ ኣይ መንገዲ ዓፂኩ ኣይ ትብልዎ ኢኹም ኣፍታ ፕሮፓጋንዳ ክኸውን ተላ ትማሊ ክጸምድ ኢልካ ኸይድካ ናይ ሳሕል ጽምዶ ናይ ሽረ ጽምዶ ናይ ደብረታ ጽምዶ ናይ ዝኾነ ጽምዶ ንሳሞራ ንመንሽምታ ገይርዎ ኢታማዦር ሹም ገይርዎ ንጻድቃን ናይ ስኒትን አሜን ሚኒስትር ተጋሩሲ ቀስ እናበሉ ነቲ ትክክለኛ ታሪክ ክዛረቡ ክትርኢ ከለኻ ናይ ብሓቂ ደስ ዝብለካ ምክንያቱ እዚ ኩናት ናይ ትግራይ ከይጀመረ ከሎ ህወሓት ካብ ኣብ 4 ኪሎ ከሎ እንኳን ያለ ናብ ትግራይ መስከዱ እውን ሓደ ነገር ታሪክ ናይ ኤርትራ ናይ ምብልሻውሲ እቲ ኢሊት ዝበሃል ቀዳማይ ስርሑ ሲ ነይሩ ባጽዕ በዓልና ኢና ሓራውሲ ነ ሻዕብያ ወላ ሓንታ በርክቶ ይነበሮን ንሕና ኢና ጥሒናዮ ገለ ዝብል ዝነበረ ተሓቂ ግን ተጋሩ ኣብ ኣገዳሲ ምዕራፍ ናይ ሰውራ ናይ ኤርትራ ሓጊዞም እዮም ፀሚዶም እዮም ምሳና ንዓና ክብሉ ጥራይ ዘይኮኑስ ንህላዊኦም እውን ኣገዳሲ ስለ ዝነበረ ንሻዕብያ ክዕወተሉ ወይ ንሻዕብያ ከጥፍ እንተዝኽእል ነይሩ ብተጋሩ ንምጥፋእ እቲ ዝቐለለ ስራሕ እዩ ነይሩ ስለዚ ንክልቲኦም ዘዋፅእ ኩነታት ስለ ዝነበረ ፅምዶ ተገይሩ ኤርትራ ድማ ይትኽዕዶን እያ ነዚ ብሰንኪ እቲ ፅምዶ ጥራይ ዘይኮነስ ኣብ ሳሕል ብዝገበርካዮ በርክቶ ጥራይ ዘይኮነስ ህዝባዊ ግንባር ንደርጊ ዝበዝሐ ሰራዊት ናቱ ኣጥፊኡ ዓቕሚ ናቱ ዚሮ ገይሩ ነቲ ተሪፉ ዘሎ ህወሓት ንስኹም ወድዎ እንተድብለኩም እውን ኣይምተገበረን ነይሩ ሓቂ ንምዝራብ በዓሉ ሻዕብያ መፅዩ መሳኻትኩም ኮይኑ 4 ኪሎ እትዩ ኣብታ ኮረሻ ናይ ስልጣን ኮፍ ኣቢሉ ንቐዳሞት ክንደይ ዓመታት ድማ እናሓለወ ክሳብ ስልጣንኩም ተደላድሉ ዝገበረኩም እዩ ጠላማት ከም በዓል ጻድቃን ኢልካ እዚ ሳሞራ ጠላማት ናይ ጠላማት ዝኾኑ ሰባት ኣብ ኮረሻ ስልጣን ኣደይቡ ከም ድሌትኩም ከም ትበልዑን ከም ትሰትዩ ዝናኹም ትገብሩን ዝገበረኩም እዩ ስለዚ ነዚ ጠሊምካ ዝኩሉ ሕማቅ ጌርካ ካብ ጌጋ ከተማ ሄርካ ድማ ሎሚ ክንትጥረብ ተወሳኺ ጥልማት ክትፍፅም ከለኻ ዝሕፍርን ዝሕንኽን ኢና ንብል ዘለና ንኩሉ ድማ ብኩሉ ድመፆ ዘሎ ጻድቃን ዝበሃል ተዋረዲ ኢልዎ እዩ ኢሉ ኢልካ ክትሓትት ከለካ ዝመልሲ ዘለዎም ይመስለኒ እዚ እዩ ትመልሶም ውፅኢቱ እዚ ናይ ንጻድቃን ውፅኢት ሕዚ ህዝቢ ትግራይ ሰሚሩ ኣይቃለሰካን ዝብል ተረኽ ሒዞም TDF ክብተን እዩ ዝብል ተረኽ ሒዞም ኢንፊልትሬት እናገበሩ ብሄራዊ ወዳበታት ዝኾነ ናይ ብሄር ጨና ዘለዎን ወዳበታት እውን ኢንፊልትሬት እናገበሩ ከፍርሱ እናፈተኑ TDF ከፍርሱ እናፈተኑ ካሊእ ትረፍ ናይ ቤተክርስትያን እውን ማለት እዩ ናይ ኣቡነ ሰላማ እውን ንትግራይ ደው ኢላ ትብል እያ ተባሂላ ስለዝሕሰብ ንሳ እውን ክትፈርስ እናተንቀሳቐሱ እናሰርሑ ኣብይ ኣሕመድ ኣብ ትግራይ ኩናት ክእውጅ ዝሰርሕ ስለ ዘሎ ሰብኣይ እዚ ጀነራል ጻድቃን ዝበሃል ሰብ ዝኩሉ ማስተር ማይንድ ናይ ብሙሉ ኢቭል ብሙሉ ኣብ ትግራይ ዝኸውን ዘሎ ባይቱ ሰብኣይ እዚ ብማስረጃ እውን ክዛረብ ይደልየ እዚ ሰብ እዚ ምክንያቱ ምክትል ዝነበረሉ ሰዓት እውን ናይ ትግራይ ዋና ኣጀንዳ ዳይቨርት ዝገበሩ ንሱ እዩ ካብ ዋና መስመሩ ወፂኡ ቀዳማይ ኣጀንዳ ናይ ተመዛበልካ ተብፂኻ ጫውጫውን ፈጢርካ ኣብ ልብኻ ዘየለ ለውጢ ክመፅእ ብዝብልና ብስም ዲሞክራታይዜሽን ትግራይ ካብ ሃዳ ክወፅእ ዝገበረ ሰብ እዩ ኢንክሉዲንግ ትውድብ ህወሓት ዝበሃሉ ዘገርም እዩ እስኪ ሕጂ ንስገር ካብዚ ናብ ድራማታት ናይ ፖለቲካ ልዕልና ናይ ዲፕሎማሲ ዘለዎ ኣብዚ እዋን እዚ ኤርትራ እያ ኢሎም ዘልዕሉ ኣለዉ ብፍላይ ከዓ ከምቲ ዓንተ ትውልዕሎ ዝነበርካ ናይ ኤማራት ኣብ ሱዳን ይኹን ኣብ የመን ዘጋጥማ ዘለዉ ፅዕረት ከምኡ እውን ናይ ምንሰሓብ ከይድታት ኣብ ኢትዮጵያ መፅያ እውን ኩሉ ዝኣክል ዓወት የተምፅን እያ ምስቲ ተልዕሎ ዝነበርካ ናይ ውሽጣዊ ጉዳያት ፖለቲካ ኢትዮጵያ እውን ተሓሒዝካ ማለት እዩ ስለዚ እዚ ኩናት እዚ እንተመፅኡ ኢትዮጵያ ፈለማ ትፈርስ በዓላ ኢትዮጵያ እያ ዝብሉ ኣለዉ ምምዚ ተሓሒዝካ ከመይ ኢኻ ትግምግሞ ኤማራት ኣብ ካልኦት ዓድታት ዘይተሳኽዓላ ኣብ የመን ኣይተዓወተትን ኣብ ሱዳን እውን ከምቲ ንሪኦ ዘለና ብስዑድ ዓረብ ዝምወል መንግስቲ እዩ ላዕላውነት እንዳወሰደ ዝርከብ ዘሎ ናይ ሊብያ እውን ተሓሒዝካ ርኢኻ ኣለካ ምዚ ተተሓሒዙ ኣብ ኢትዮጵያ እንታይ ክዓወት ይኽእል ናይ መወዳእታ ዕድል ክፍትን ዚ ዓይነት ወካያዶ እዩ ዝኸይድ ዘሎ ሞ ኢትዮጵያ ትፈርሰሉ ዕድል ክመፅእ ይኽእል ዶ ምብትታን ሓደጋ ከጋጥማ ይኽእል ዶ መጀመርያ ጅምር ኮና ዝበልኩ ነገራት ኣሎ እቲ ኣብ ኣዲስ ኣበባ ዘሎ ስርዓት ዘካይዶም ዘሎ መዋቕራዊ ኣካይዳ ታሪክ እዮም እንኸም ዝዕድም ኣይመስለናን ማለት ሓደ ሙሉእ ሙሉእ ፌደራላዊት ዝነበረት ኣዲስ ኣበባ ብተትበል ፅራት እያ
تي ماكل لوجستيك ماكل ناي بوليتيكا خلبنا نخل تخطم على قصرات يعني كلاي فولي حيلي ناي كل الأوروميا يكون كله ناي كل الأوروم رأس ختم هذا ما تراخين أو كون زنبور كلها دي سبعة جعزي جزيتي فولي حيلي كل حيلي ناي أوروميا بعد سبعة يبزلوا زي كم ريزيرف سراوي فولي سراوي دي تري زال خيا واسا كم زجرو أب كل لام حرام زجرو خلت تراي تسجل هذا الزبال سراوي نص تي تكابري أنا بحكي زين الجزء زل سراوي جن أبي زل الكاميرا كجسي زي إثيوبيا فرس يا كنبل كنست مفرس تاي أوريدي حدا مفرسني حدا هاجر زرقاقص أب حدنا نهزبنديو إثيوبيا زبال كم حدا سمرت هاجر نيران حاليا يفلتن زي حجن ريزلنا أنا حدنا نص بارسي أب جزء مقصودي وجزء أتجد دارب زلوا بزعبة إثيوبيا كم دليل كترجمة تخليقات صبونا قرات هاللويو أتجد حزن كفارنا يزياتهم قلنا أنا زحر غني حنت هاجر حيال كتكون هيتخونسي أم أنت هيز مركز بلت أنا سامعكم مرة أب حدناتنا زي قطع تايز مركز له حدناتنا هيز بيرترا نمبتان كندز صار حسب جنيله هيز بيرترا إسلام كريستيانني البرسنتج كندي هاللو بزي قدس إسلام كريستيانن نكبالو زي جبرو نجرينا برا سلزي أبناء إثيوبيا كون كله زلوهم زل سالس دمسن أبناء إرترا قداين oh my goodness نقصد أتي كل تسلس أقص معكم إيه تنابلت الناس بلزلوك قال حق النتات الله جن أبي إثيوبيا كون كلون أبي إرترا كون كلون زخدوه it's just amazing man نترفلو عدل عبيه نقرب ما يخيدلو تونا على ما نزيه ندحر خوينات زقبر خوينو ونقن بناتهم دليت بزخان ياخذ منقدي كترف زي فقد انتو خوينو اتي زقبر خوينات بطعم حصير بنشتي واقع زفتح كنقور لنا توم وانجلنياتات تنصيلو مصيوم نسم بينهم صقم زقافتو الخونات كنفتر كنزعر لنا زي حجي غاب حدا جنرال اب شحن شعات 298 خوينات زمرها حجونا بناي تግራይ ኩናት ውን አንጻር አብይ አሕመድ ኢሳያስን ዝገጠመ ማለት ኩናት ልዕሊ ዝኾነ ሰብ ክፈል ዝኽእል ከምዛ ዓይነት ብዛዕባ ኣሞንጎ ሕወሓትን ብልጽግናን ኩናት ተፈጢሩ ድሕራ ተፈጢሩ ሲ ሓጺር ብዙሕ ዋጋ ከይከፈልና ነቶም ወንጀልና ሃድን ኣይ ኩናት ፍልጠት ከም ዘይብል በዚ ክትፈልጥ ኣብ ኩለን ዝኣተዋ ኩናት ሰራዊት ይህልቕ ነይሩ ዝኾነ ዓወት ድማ ይራየን ዝበለጽ ጀነራል ናይ አፍሪካ በሉን ይሉ በዓሉ በሚዲያታት ጎስጉሱ ዝበጽሐዩ ኣብ ከምዚ ኩነታት ክትሪኦ ከለኻ ናይ ኩናት ፊሎሶፊናቱ ባዶ ምዃኑ ይገልጽ ኣሎ ባዶ ንባዶ ድማ እዚ ድማ ነቲ ናይ ኤርትራ ተቃውሞ ንኣዲስ ኣበባ ንኽመጽእ ብድሕሪ መጋረጃ ተሰርዕ ዝነበረ ነዚ እንድሕር ተኸቲልካ ቅራፍ በናና ረጊጽካ ጥራይ ትስዕና ኮይኑ እንዲዩ ሕወሓት ክጠፍእ ኣለዋ ኢሉ ምስ ዳንኤል ክብረት እንዲሰርሕ ዘሎ ስኻውን ከም እንዲኻ ታይዳቲ تعجت زبلكم زلوا ويانا تحرم زلهم تاني كونكم قالوا كيلن شو صار حزب إرترا اوكي نايبل تقلنا تلا اخت ميدياتات كم بعد تفتاو شو صار حزب إرترا تግራይ ዝገብሮ ዘለው በኸነ ክንቃለሰው ኣለና اوكي ትክክል مش بلزقنا كونكا وين قد تبالع تمناጨት ይኮይኑ ዘሎ دحان دراما ስለ ዝኾነ ጥራይ ስግር ክንብሎ ኢና ናብ ኤርትራ ክንሰግር let's go نحنا بدك زلنا بعلنا من قستينا وخلاتنا حدا لوطي حدا زخونه نجر نحزبنا زتقم نجر كنقبر اتتقم ግን እንታዩ ኣብደገ ደሎ ህዝቢ ኤርትራ በፖለቲካ ተጋማሚዑ ከም ዘሎ እንዳፈለጡ ተቃዋማን ደጋፈን ይትውሉ ነት ዘሎ ሽግር እንድሕር ተቃዋማን ደጋፋይን ትብላለኻ ኮንካ ነታ ሓይሊ ኣብ ክልቴኻ ትመቕሎ ደለኻ ከምዝና ኢጅፕት ሽግር ክመጽእ ከሎ ስምር ኢልና ብሓንሳብ ኮይና ሰላማዊ ሰልፊ ዲና ኣብ ትዊተር ዲና ነቲ ኢጅፕሽን ኤምባሲ ዲና ኣክንነብል ነዚ ተኣኪብ ዘሎ ማዕበል ናብ ረብሖኦም ናብ ፖለቲካላዊ ክስታይም ክጠውዩ ዝኽእሉ ብዙሓት ኣካላት ኣለዉ ናይ ህዝቦም ወልሓን ተገዳስነት ዘይብሎም መንግስቲ ከም ዝግበር መንግስቲ ኤምባሲ ከም ዘይገበረ ኤምባሲ መንግስቲ ኣይኮነን ኢልካ ኢልካ ከተብ ከለኻ ኣብ ሓንቲ ሃገር ረፊጂ ክትኮን ከለኻ መንግስቲ ኣይኮነን ኢልካ ኢኻ ረፊጂ ትኾን ደለኻ ናይ መንግስትኻ ጸገም ኣይኮንካን ወላ ከሕግዘካ እንተ ደለየ ካብዚ ዕቁባ ካብዚ መንግስቲ እዚ ዕቁባ ደሊልካ ኢኻ ኣብቲ ሃገር ትቕመጥ ዘለኻ ነቲ መንግስቲ ዘይኮንካ ከድሕነካ ወላ ተደለየ ከማነ ብኢንተርናሽናል ሕጊ ክሕግዘካ ኣይክእልን እዩ እቲ ሕጊ እንድሕር ፈሊጥኩሞ ሪኹም ኣገናዕ ጥራይኻ ትብላ ከምዚ ክትሰርሕ ከላ ዳህላክ ናይ ብሓቂ ኣገዳሲ ነጥቢ እዚ ሓደ ኣብ ትሕቲ ዩኒስ ኣር ኣትዩ ዘሎ ወይ ብመንገዲ ዩኒስ ኣር ከም ስደተኛ ሓገዝ ክረክብ ዝደሊ ዘሎ ኤምባሲ ናይ ኤርትራን ተመፂዎ ከእውጥ ጥራይ ዝኽእል ምክንያቱ ኬዝ ናቱ ዚሮ ክገብረሉ እዩ ኬዝ ናቱ ከበላሽወሉ እዩ ስለዚ
اتي ابدغ زلو سب ايرترا وين سدت غص زخي زلو كم سدتنيا دما افلطو خركب زدل زلو كحتت كلو نمنግስት ኤርትራ حግዙን ክብል አይደልን እዩ ንመንዳ ነዞም ابدغ ዘለና ሰባት ኣብ ዩኒስ አርኬድና ዲና ኣብ ካልጭ ጫውታ ፈጢርና ድምጽ ንኹንኮኖ ይዝደሊ ስለዚ መንግስት ኤርትራ ቤሎ ክትብል ከለኻ መንግስት ኤርትራ ኣብዚ ጉዳይ እዚ ነቶም ኣብ ችግር ዘሎ ሰባት ከድሕኖም አይክልኒ ጥራይ ደኮነስ ጉዳይናቶም ያባላሽወሎም ይዝባል ስለምንታይ መንግስት ኤርትራ እንታትዩ ታይም ክብልዎ ተቀበል ህዝብ ካ ክብልዎ ቶም ህዝብ ድማ ፖለቲካዊ ኬዝ ዶጋልዝ ደሉ ዝነበሩ ዜሮ ኮይኑ ለኬዝናቶም ስለዚ ሓደ ግዜ ደይመ ደይልካ ከምዛ ትብሎ ፀንሐት ነቲ ፖለቲካ ነዘጋጠመ ፀገም መሸቀጥን ምግባር ዝግበሮ እዩ እምበር ኣብ ኩንነት መፂና ክንርኢ ከለና ናይ መንግስቲ ኤርትራ ሓገዝ ዝደልዩ ሰባት ኣይኮኑን እምባይ ወይ ኣብ ከምዚ ዓይነት ናይ መስርሕ ናይ ካናዳ ናይ ገለ ዘሎ መብዛሕትኡ ሰብ ኣብ ከምኡ ፕሮሰስ መንግስቲ ኤርትራ ሰላም ከይፈጥር ዲኻ ትፈርህ ከማ ስለምንታይ መንግስቲ ኤርትራ ኩሉ ሰላም ደሪልዎ ከይዝናትካ ኣውቶማቲካሊ ክበላሹ ስለ ዝኽእል ናይ ፖለቲካ ከይዝ ተለካ ስለዚ ነገራት ብትክክል ንኸይንፈልጦም ዓይንኻ ክዓፁ ዝኽእሉ ሽግር ጥራይ ዝጓርዩ ሰባት ስለ ዘለዉ ከም በዓል ዳህላክ ነቲ መንእሰይ ኣብ ምንቃሕ ኣገዳሲ ሰራ ኣለዎ ንዳህላክ ፐርሰናሊ ዝፀልኣ ዝመስሎም ሰባት ኣለውና I love her ፅቡቅ ስራሕ ክትገብር ከላ ኩሉ ግዜ ድማ ክድግፋ እያ ሰላም ደቂረ ሃይ ሰላም ንኩላትኩም ኤርትራውያን ኣብ ርሑቅና ቀረባን ዘለኹም ኣብ ኣሜሪካ ትነብሩ ኣብ ኣፍሪቃ ትነብሩ ኣብ ኤዥያ ዘለኹም ኣብ ሚድል ኢስት ብኩሉ ዓለም ዘለኹም ኤርትራውያን ሰላም ኣቀዲሙ ክብለኩም ካብኡ ሓሊፈ እዚ ኣብ ሶሻል ሚድያ ዝግበር ዘሎ ኩላህና ንሪኦ ኣለና ደጋፊ ኹን ተቃውሞ ኹን ዘይገድስ ኤርትራዊ ክሳብ ዝኾንካ ሓንቲ ነገር ከተስተውዕልዋ ዝደለኩም እዚ ናይ ግብፂ እናተዛረብካ ድዩ ናይ ሊብያ እናተዛረብካ ድዩ ናይ ኢትዮጵያ እናተዛረብካ ዝኾነ ዓይነት ዘረባ ክለዓል ከሎ ወይ ቶፒክ ክለዓል ከሎ ከተስተውዕሉላ ደልዩ ቃላት እዚ ዘጋጥመካ ዘሎ ኤርትራዊ ስለ ዝኾንካ እዩ እዚ ንምንታይ እዩ ሳይኮሎጂካሊ ኣብ ሓንጎልካ ምእንቲ ከኣቱ ኤርትራውነትካ ንክትፀልይ እዚኣ ሕዝዋ ሓሬስ 20 ግዜ ክደጋገመካ ከሎ ክላእ ብካ ኤርትራዊ ይኹንኮ ትብልካ ሓደ ግዜ ሶ ጉርሑ ለቡሙ ብኤርትራውነትኩም ኩርዑ ብኤርትራውነትኩም ከይተሓፍሩ ትሪእዎን ኣለኹም ዘን ቆቋሓት ኣዋልድ ከምዚአን ኣዋልድ ብብዝሒ እንተለዋና ድማ ሚድያ ተራ ናይ ሚድያ ዓብ ተራ ኣለዎ ደቂ ኣንስትዮ ድማ ማዕረ ደቂ ተባዕትዮ ክጎያ እንድሕር ክኢለን ዓብ ፅልዋ ክህልወና እዩ ከምዚ ትብሎ ዘላ እዮ ንስኻ ኤርትራውነትካ ብምፅላእ ዝቕየር ነገር የለን ኤርትራዊ ካ ፈቲኻ ፀሊኻ ዩር ኤርትራያን ስለዚ ነቲ ክውንነት ተቐቢልካ ብኸመይ ክቕይሮ ክእል መጀመርያ ነብስኻ ቀይር ከባቢኻ ቀይር ፍልጠትካ ቀይር ጥዕናኻ ቀይር ስድራኻ ቀይር ድሕሪኡ ነቲ ሃገር ድማ ክትቅይር ትኽእል ማንም ሰብ ድማ መንነትካ ንክፀልእ ክገብረካ ዝኽእል ዘሎ ፀላኢኻ እዩ ፀላኢኻ ድማ ንፀላኢኻ ዝሕጉስ ተግባር ኣይትግበር ኣንፃሩ ፀላኢኻ ምዃኑ ተፈሊጥካዮ ፅቡቅ ክገብረልካ ይክእልኒ ፀባ ከስትየካ ይክእልኒ ናይ ሎማ ኣርስታብ ዝኽንወዲና ላይክ ምግባር ሼር ምግባር ሪኢቶኹምን ሓሳብኩምን ከም ወትሩ ነዘን ነዚ ኩሉ ብዚ ቻነላት ፅቡቅ ዝገብሩ ዝነበሩ ከይትኩም ሓግዞም በቦቶም ነዚ ቻነል እውን ሓግዙ እናበልና እዚኣ ክንገትፈኩም